ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ኣደኒቑኩም ዶ? ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጁለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00151280 94459 ደውሉልና። ኣውሳም ጆለሪ ቤት መሸጣ ዋቅሉብ ረቢ ለምሩ ሞዳይ ሓኮ ኣፍ ሓሊብ ኣነ ኮፎ ነብሩ ወላሂ ኣነ ዝከበድኒ። ሕሙም ሓለበ ለውኒ ዶክተር ሕገን ዓመራ፣ ሕሙም ሓለበ ለውኒ ዶክተር ሕገን ዓመራ፣ እግልየ ልሳረ ሰማዕቶ ኣፍገራ፣ እግልየ ልሳረ ሰማዕቶ ኣፍገራ። ሰላም ኣብ መላእ ዓለም ኮንኩም መደባትና፣ መደባት ህድሞና ነባሪት ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልቲ ከመይ ትቕንዩ? እዚ ምድላው መግቢ ኣብ ህድሞና ነባሪት እዩ። ከም ወትሩ ክሽነና ከምዚ ትርእይዎ ዘለኹም ኣስቤዛ ንብረትና ምልእልእ ኣቢልና ንሎማዓንቲ ምሳና ኮንኩም መግቢ ኣብ ገገዛኹም ኮንኩም ከተዳልዉ በዚ ኣጋጣሚ እዚ ንዕድመኩም። ንሎሚ ብርክት ዝበለ መግቢ ኢና ከነዳሉ ኣብ ህድሞና ነባሪት። ከምዚ ትዕዘብዎ ዘለኹም ብዝሕ ዝበለ ኣስቤዛ ዘለወን ተወዳደርቲ እየን መፂአናና ዘለዋ። ወቕቱ እዋኑ ድማ ክልቲኡ ሃይማኖታት ብፍቕሪ ብስኒት ጾሙ ዝቋደሰሉ ብጸሎት ድማ ናብ ፈጣሪኡ ዘብጽሓሉ ግዜ ስለ ዝኾነ ክልቲኡ ሃይማኖታት ርሑስ ጾም ክገብረሉ ንምነ። ንመላእ ህዝበ ክርስትና ኣብ መላእ ዓለም ትርከቡ ርሑስ ጾም ኣርብዓ ክኾነልኩም ንምነ። ከምኡ ድማ ርሑስ ጾም ሮሞዳን ክኾነልና ድማ ንኹሉ ዓለም ንምነ። እንሆ ድማ ህድሞና ነባሪት ሎማዓንቲ ነዚ ዓቢ ጾም፣ ጾመ ሮሞዳን ዝምልከት መግቢ ኣዳልያትልና ኣላ። እንታይ እንታይ ምዃኑ ኣጋይሸይ ቅድም ከላልየኩም እየ። ብድሕሪኡ ድማ ዲያኑና ክሕብሩና እዮም። ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ንዕድም። ዲያኑና የቐንየልና፣ ክብረት ሃበልና ክንብል ንደሊ። ዕድሜና ኣኽቢርኩም ሎማዓንቲ ነቲ ወርቃዊ ግዜኹም ወፊኹም ኣብዚ ምሳና ስለ ዘለኹም ድማ የቐንየልና ክንብል ንደሊ። ደያኑና ዝኸበርኩም ተዓዘብትና፣ ከምዚ ትዕዘብዎም ዘለኹም፣ ስነ ጥበበኛ ስዒድ ብርሃን ከምኡ ድማ ክኢላ ምኽሻን መግቢ ጴጥሮስ ኪዳነ እዩ ምሳና ዘሎ። እዞም ደያኑና ነዚ ዓውዲ እዚ ንንውሕ ዝበለ እዋን ሰሪሖምሉ እዮም። ካብ ቃላቶም ገለ ነገር ክንወስድ ኢና። ቅድሚኡ ግን ምስዘን ንውድድር ተዳልየን ዘለዋ ውቁባት ደቂ ኣንስትዮና ከነላልየኩም ኢና። ኣጋይሽና ናብ መድረኽ ክዕድመን እየ። ብኽብሪ ኣጋይሸይ ምስሪ፣ ከመይ ጸኒሕክን? ኣመኒ፣ ደሓን ዶ? ከመይ ጸኒሕክን? ሳዕዲ፣ ደሓን ዲና? ግርም። እሞ ክቡራት ኣጋይሽና፣ ናብ ምድላው መግቢ ህድሞና ነባሪት እንቋዕ ብሰላም መጻኽን። መጀመርታ እንቋዕ ጽናሕ። የቐንየልና፣ ክብረት ሃበልና። ልዕሊ ኩሉ ክብለክን ዝደሊ ቅድሚ ምጅማርና ግን ረመዳን ከሪም። ጾም ረመዳን ከመይ ኣሎ? ጽቡቕ፣ ማሻኣላህ። እሞ ግርም። ነዚ ዘሎ ናይ ጾም ግዜ ድማ ፈጣሪ ጸሎትና ክሰምዓና ኸኣ ናብኡ ንምሕጸን። ንሎማዓንቲ ኣብ ምድላው መግቢ ህድሞና ነባሪት ከምዚ ትርእይኦ ዘለኽን፣ ንውድድር ኢና ተዳሊና ዘለና። ከመይ እዩ መንፈስክን ዘሎ ናይ ውድድር? ጽቡቕ፣ ጽቡቕ ኣሎ ብጣዕሚ። ሕራይ በላ፣ ኣስማትክን ከተላልያና እሞ ብድሕሪኡ ናብ ደያኑና ሓበሬታ ክንኣቱ ኢና። ብመን ክጅምር? ምልላይ ስም ብኣኺ ዶ ክጅምር? ኣነ ይብስራ በሃል። ኣብዚ ከዓ ንውድድር ፍጡር ማለት እዩ። ኣብ ሮሞዳን ዝግበር ከዳሉ ኢለ መፂአ ኣለኹ፣ ብሙሉእ ዓቕመይ ተበጊሰ ማለት እዩ። ግርም። ሽምኪ ግን ጽቡቕ ጌርና ኣይሰማዕናዮን። ዩስራ። ዩስራ መን? ዩስራ ጀማል። ዩስራ ጀማል። ግርም። ዩስሪ፣ እሞ እንቋዕ ብሰላም መጻኽና ናብዚ ስቱድዮና። እንቋዕ ደሓን ጸናሕኪ። ሕራይ። መን ክብል ሽም? ኣሚራ ኑር ሑሴን ይበሃል። ኣሚራ ኑር ሑሴን። ሕራይ። እዛ ሽኮረይ ሓፍተይከ? ሱዓድ መሓመድ። ሱዓድ መሓመድ። ጽቡቕ፣ ኣነ እኮ ኣቐዲመ ስለ ዝተላለኹኽን፣ ኣስማትክን ተዓዘብትና ክነላልዮ ስለ ዘለና፣ ምሉእ ስምክን ክንሕብር ስለ ዘለና ኢና። እሞ መንፈስ ከመይ እዩ ዘሎ ኢልክናኒ? ብጣዕሚ ጽቡቕ ኣሎ። ድሉው እዩ ዘሎ። ድሉው። መቸስ ፍጡርሲ ኣብዚ ፈርሽና ኮፍ ኢልና ኢና ክነፍጥር ማለት እዩ። ግርም። እሞ ደያኑና እውን በዚ ኣለዉ። ስዒደይ፣ ናባኹም ከነብለን እዘን ኣጋይሽና እሞ፣ ከመይ እዩ ዘሎ ናይ ምድላው መግቢ ኣብ ህድሞና ነባሪት ውድድር ሎማዓንቲ ኣዳሊኹሞ ዘለኹም? እንታይ እንታይ ቅጥዕታት እዩ ከዳሉ? እንታይ እንታይ መግብታት እየን ከዳልዋ? ጽቡቕ። ኣወለን፣ ረመዳን ከሪም። ናይ ሎሚ ውድድር ኣብ ህድሞና ነባሪት ማለት እዩ፣ ብምኽንያት ሻህር ረመዳን ኣብቲ እዋን ፈጠረት ዝግበር ንበዓል ሳምቡሳ፣ መቕልያ፣ ምኹባዛ፣ ሾርባ፣ እዚ እዩ ዘሎ። ኣርባዕተ ውድድር እዩ ዘለና። ነቲ ውድድርና ድማ ካብ 50 ኢና ክንሓስቦ። ንኣብነት ኣብ ጽፈት እንድሕር መጺና 10 ካብ 50 ኢና ክንሓስቦ ንገብር። ኣብ ግዜ 10 ነጥቢ ኣላ፣ ኣብ ጣዕሚ ወይ ድማ ላዛ ድማ 20 ነጥቢ ኣላትና። ከምኡ ድማ ኣብቲ ደኮሬሽን፣ ኣብቲ ሕብሪ፣ ንኣብነት ኣብቲ ሳምቡሳ ሕብሩ ከመይ እዩ፣ ጻዕዳ ድያ ዘላ፣ ሓሪራ ድያ ዘላ፣ ማእከለይቲ ድያ ዘላ፣ ገለ ኣብኡ ድማ እቲ ኣቀራርባ እውን ምስኡ ማለት እዩ 10 ፐርሰንት ሂብናየን ኣለና። ብዝበለጸ ምሳይ ኮኮሎ ፔተር ኪዳነ፣ ዝኾነ ሓሳብ እንድሕር ኣለካ። እንታይ ድኣ ሕጂ እቲ ዝበሃል ኩሉ ኢልዎ እንድዩ። ኣብ ግዜን ኣብ ጽሬትን ኣብ ጣዕምን ኣብ ሕብሪ እቲ ናይ ኣጠባብሳ ናይ ዘይቲ ከመይ ኣሎ? ሓሪሩ ድዩ፣ ማእኸላይ ድዩ፣ ወይስ እቲ ናይቲ ሳምቡሳ እቲ ናይ መቕሊል ኣጠባብሳስ ከመይ ኣሎ እዩ? እታ ክስታይ እተን ነጥብታትሲ ካብ 50 ኢልዋ ጸኒሑ። እሞ ክልቴኹም ደያኑና ጽቡቕ የፍርድኩም። ብጣዕሚ የፍርድኩም ኢና ንብል። ቤቲ፣ እስኪ ኣብዚ ዓውዲ እዚ ንክንደይ እዋን ኢኻ ሰሪሕካ? ሕጂ ኣበየናይ ቦታ ኢኻ ነዚ ስራሕካ ተድምዓሉ ዘለኻ? እዋ፣ ሕጂ ኣነ ኣብ ብዙሕ ቦታታት ሰሪሐ እንድየ። ኣብ ብዙሕ ዓይነት ዓውዲ ከዓ ይሳተፍ እየ። ግርም። ኣብ ቼፍ ኮኮ፣ ናይ ቡፌያት ናይ መርዓታት፣ ኣብ ፒሳ፣ ብሓፈሻ ኣብ ክሽነ ከዓ ይሰርሕ እየ። ግርም። ዝጀመርኩሉ ስራሐይ መጀመርታ ኣብ ወዲ 15 ዓመት ከለኹ ኣብ ኣራራት እየ ተማሂረ። ናብ ኣራራት ከዓ ልዕሊ 7 ዓመት ዝኾን ሰሪሐ እየ። ካብኡ ከዓ ናብ ማክዳ ሰጊረ። ኣብ ማክዳ ከዓ ከም ፒዘርያ ኮይነ ይነጥፍ ኣለኹ ሕጂ ማለት እዩ። ጽቡቕ። ኣዝዩ ነዊሕ ዓመታት ኢኻ ሰሪሕካሉ። ነዊሕ ዓመታት እየ ሰሪሐ። ሞያኻ። መቸስ ሎማዓንቲ ነዚ መግቢ ሓደ ካብ ሓደ ፈሊኻ እንታይ ኢልካ ክትፈርደን ኢኻ ንጽበ ኢና ዘለና። ኣጆ፣ ኣጆ። ሽግር የለን። ሕራይ፣ የቐንየልና ክቡራት ደያኑና። እሞ እዚ ቅጥዕታት ዘሎ ተሓቢርክን እዩ ዘሎ። ዝጎደለ እንታይ ኣሎ? እስኪ ካብዚ ትርእይኦ ዘለኽን ክሽነ፣ ምዕሩግ ክሽነ፣ እንታይ ኣሎ ዝጎደለ ንምልኦ? ሙሉእ እዩ ዘሎ። ኩሉ ሙሉእ እዩ ዘሎ። ኩሉ ሙሉእ። ሕራይ። እሞ ክንብገስ ኢና። በቦታና በላ ክንሕዝ። ግርም። በቦታና ክንሕዝ ኢና። ድሮ ናብ ምድላው መግቢ ኣቲና ኣለና። እዚ ኣብ ህድሞና ነባሪት ጥራይ ዝፍነወልኩም ምድላው መግቢ እዩ። ግዜኡ ግዜ ጾመ ረመዳን ከዓ ስለ ዝኾነ፣ እዚ ዝዳለወልና መግቢ ንዕኡ ዝምልከት ንእዋኑ እውን ዝገልጽ እዩ። ስለዚ ክሳብ ፍጻሜ መደብና ምሳና ሓቢርኩም ክትጸንሑ እንዳዓደምና፣ ድሕሪ ዝሓጸረ መሰጋገሪት ክንምለሰኩም ኢና። ምሳና ጽንሑ። ሉብ ረቢ ለምሩ ሞዳይ ሓኮ ኣፍ ሓሊብ ኣና ኮፎ ነብሩ ወላሂ። ዝኸበርኩም ተኸታተልትና፣ ከምዚ ትርእይወን ዘለኹም ድልዋት እየን ዘለዋ እዘን ኣጋይሽና። ዝጎደለ የለን ይብላ ኣለዋ። ዝጎደለ እንተሎ ድማ ህድሞና ነባሪት ኩሉ ሙሉእ ክትገብሮ ተቐሪባ እያ ዘላ። ደያኑና ድማ ብርዖም ኣዳልዮም ጠጠው ኢሎም ጽበዩ እዮም ዘለዉ። ኩልኹም ነዚ መደብ እዚ ክትከታተሉ ትጽበዩ ዘለኹም ንጅምር ኣለና። ድሮ መደብና ደያኑና ግዜ ክትቆጽሩልና እሞ ከነበግሰን። ክንደይ ግዜ እዩ ተዋሂብወን ዘሎ ነዚ መግቢ እዚ ክሰርሓ? ዋላ በቲ ቀዳመይቲ በኣ ክንመዝኖ፣ ምኽንያቱ ሲ ኣርባዕተ ታሽሙ እዩ ዘለና ምግብታት። ስለዚ ምናልባት ክምጠጥ ስለ ዝኽእል ሲ እታ ቀዳመይቲ ዘምፃእቶ ግዜ ካብኡ ኢልና ንኸይድ ማለት እዩ። ከምኡ ሓሲብና ኣለና። ብድወሰድኦ ግዜ ወሲድካ እታ ዝወሓደ ነጥቢ ኣመዝጊባ ዘላ ድማ ዕውቲ ናይ ግዜ ክትከውን ማለት እዩ። ልክዕ፣ ኣዎ። ፅቡቅ። ሕራይ እሞ ተዳሊኽን ኢኽን መስለኒ። ኢድና ደሞ ክንሕፀብ? ኢድና ተሓፂብና ክንምለሰኩም ኢና ዝኸበርኩም ተኸታተልትና። ሉብ ረቢ ለምሩ ሞዳይ ሓኮ ኣፍ ሓሊብ ኣነ ኮፎ ነብሩ ወላሂ። እሞ ፅቡቅ ዕድል እየ ዝምነየልክን ንኩልኽን። እቲ ዝጠዓመ መግቢ ሰሪሕክን ክትባና ምዃንክን ድማ ንኣምን ኢና። ክቡራት ተዓዘብትና፣ ከምዚ ትዕዘብዎን ዘለኹም ኣጋይሽና ምናልባት ፈለማይኩም ትዕዘብዎን ዘለኹም ኣጋይሽ እየን። ምኽንያቱ ኣብ ሳፁን ናይ ርእይቶታትኩም ካብ ስነ ጥበበኛታት ወፃኢ ክትዕድሙልና እንተኽኢልኩም ኢልኩም ንዝሃብኩምና ርእይቶታት ኣኽቢርና እንህለ ድማ ካብ ስነ ጥበበኛታት ወፃኢ ኣብ ካልእ ሞያ ኣድሚዐን ዝሰርሓ ደቂ ኣንስትዮ ዓዲምናልኩም ኣለና እሞ ክሳብ ፍጻሜ መደብና ድማ ትከታተሉና ንዕድም። ንበገስ በላ። ሰለስተ፣ ክልተ፣ ሓደ። ድሮ ጀሚረን እየን ዘለዋ። እንዳዓለልኩ እንተኸድኩ ፀገም የብሉን መስለኒ። ኣሞሪ፣ የብሉን። ክንዕልል ንኽእል ኢና። ንዕልል። ፅቡቅ። እስኪ ንድሕሪት ምልስ ኢልና ኣሚራ ሓፍተይ፣ ምስ ክሽነ፣ ምስ ምኽሻን ምግቢ መዓስ እዩ ሌላኺ? መዓስ ኢኺ ጀሚርክዮ? ባዕልኺ ነብስኺ ክኢልኪ እዛ ምግቢ እዚኣ ከዳሎ እየ ኢልኪ ዝጀመርኩሉ ግዜ መዓስ ነይሩ? እስኪ ንድሕሪት ምልስ ኢልና እንታይ ሰሪሕኪ ሽዑ? ኣነ እኳ ኣብ ገዛ እየ ተላሚደ እዚ ምግብታት። ፅቡቅ፣ እንዳሰራሕኪ ግዜ ከይወስደልኪ። ማዘረይ ትሽቅጥ ስለ ዝኾነት ክትሽቅጥ ኢላ ትወፅእ ከላ፣ ኣነ ድማ ብድሕሪኣ ዝኾነ ነገር ባዕለይ እንዳገበርኩ መቸም ተላሚደ ኣለኹ። ጓል ክንደይ ዓመት ከለኺ ኢኺ ምስ ክሽነን ምኽሻንን ተላሚድኪ፣ ተላሊኺ? 13 ዓመተይ ከለኹ ተምሃሪት ከለኹ ማለት እዩ። ኣዚኺ ኢኺ ንእሽተይ ነይርኪ። እሞ ኣብዚ ነዊሕ ግዜ እዚ ስጋዕ እዚ ዘለኽዮ ዕድመ ብዙሕ ነገር ኣጥሪኺ ክትኮኒ ተስፋ ንገብር። እዎ፣ ኣሜን። ይገርም። ኣይ። ሰዓደይ። እስኪ ተመሳሳሊ ሕቶ ንዓኺ ድማ። ምስ ክሽነን ምኽሻን ምግብን መዓስ ኢኺ ተላሊኺ? ንፈለማ ግዜ መግቢ ዝሰራሕኩሉ ግዜ ከ ከመይ ትዝክሪ? ኣብ ስራሕ እየ ጀሚረ። ኣውታ ነይሩ ማለት እዩ። ኣብ ገዛ ኣብ ስራሕ እየ። ኣብ ስራሕ ኢኺ? እዎ። ኣብኡ ግን ናይ ክሽነ ነይረ። ኣብ ኮኮ የድልየኒ ነይረ፣ ገለ መለ። ኣነ ኣብ ኮኮ ኣትየ ማለት እዩ። ከም ኮኮ ኮንኪ? እዎ። ፅቡቅ። ድሓር ፅንሕ ኢልና ክንምለሶ ኢና፣ ክንደይ ዓመታት ኣብዚ ስራሕ ከም ዝሰራሕኪ። እሺ። ፅቡቅ፣ ፅቡቅ ዕድል ከዓ ምነየልኪ። ኣሜን። ይስሬ፣ ከመይ ኣሎ ስራሕ? ፅቡቅ፣ ብጣዕሚ ፅቡቅ። ግርም። ኣተሓሕዛኽን ክምዕርግ መዓት እዩ። ኣነ ቀደም ከዓዕየ ምሃለኹ ገለ። ኣይ፣ ከዓዕየ ነይረ፣ ዋ። ይስራ፣ እስኪ ምስ ክሽነን ምኽሻንን መዓስ ኢኺ ተላሊኺ? ምስ ምስራሕ መግቢ ኣበይ ኢኺ ተላሊኺ? ኣብ ገዛይ ምስ ማማ ኣብ ክሽነና ማለት እዩ። ጓል ክንደይ ዓመት ነይርኪ እስኪ? ጓል 16፣ 17 ዓመት። 16፣ 17 ዓመት። ምስ ገበርኩ። ተላለየ ምስ ክሽነ ማለት እዩ። እግሪ እግሪ ማማ እንዳኸድኩ ማለት እዩ። ራሄል፣ ኣቤት፣ ፅቡቅ ዕላል ዲና ንሰምዕ ዘለና፣ ፅቡቅ እንድዩ። እንደገና ክጓየያ ኣለወን፣ ምኽንያቱ እቲ ግዜ ከዓኒ ግዜ ክምጠጠን ኣለዎ፣ 10% ስለ ዝኾነ። ፅቡቅ። እዋ። ሓራይ። ቅልጣፈ ክህልወና ኣለዎ። ግዜ እሰን ስበል ከምዚ ንፍጡር ስጋዕ ሰዓት ኣክል እዋ። ተዛኒየን እየን ሪላክስ ዝብፅብፃለይ ዘለዋ። ምምዝናይ። ቀዲመን ነቲ ተዳልዩ ክጸንሕ ዘለዎ ነገራት እየን ዘዳልዋ ዘለዋ። ኣብ መንጎ ንሱ ተዳልዩ ከሎ ከዓ ካልእ መግቢ እውን የዳልዋ ኣለዋ። ብቕዓተን፣ ሓይለን፣ ጽፈተን ኩሉ ቦትኡ ከም ዘሎ እዩ። ጽቡቕ። ድሮ ቀዳማይ መግቢ ኣዳልየን ናብ ካልኣይ መግቢ ሰጊረን ኣለዋ። ተመሳሳሊ ቅልጣፈ እዩ ዘለወን ነፍሲ ወከፈን። ንዘለወን ግዜ ብግቡእ እንዳተጠቐማሉ እየን ዝኸዳ ዘለዋ። ትወስድኦ ግዜ ወይ ድማ እትዕቅብኦ ግዜ ንነጥብኽን ክብ ከብለልክን ይኽእል እዩ። ጽቡቕ። ሽጉርቲ ተሪሩ ድዩ ፍሬ? ኖ፣ ኖ፣ ተሪሩ። ደሓን እዩ ዘሎ። ግዜኽን ብግቡእ ተጠቐማሉ። ሱዓደይ፣ እንዳሰራሕኪ ከለኺ እስኪ፣ ከምታ ኣቐድም ኣቢለ ክሓተኪ ዝጸናሕኩ፣ ምስ ክሽነ ዝተላለኽላ ግዜ እስኪ ንድሕሪት ምልስ ኢልኪ የዕልልና። ኣበይ እያ? ከመይ ነይራ? እንታይ ዓይነት መግቢ ሰሪሕኪ ሽዑ? ኦኬ፣ ቤት ቁርሲ ነይራ። ቤት ቁርሲ ነይራ። ሕራይ። ሕጂ ግና በቃ ዋላ ሓንቲ ይፈልጥን እየ ነይረ። ከምዚ ድምፂ ውስኽ ከቢልኪ ተመራፂ። ዋላ ሓንቲ የብልኒ፣ ዋላ ሓንቲ ይፈልጥን እየ ነይረ። ኣብ ገዛ ሰሪሐ ይፈልጥን እየ። እወ። ከመይ ኣርኪ ሽጉርቲ ምቕላዉ ገለ መሊኡ፣ ኮሚደረ ከመይ ትገብሮ ገለ። እወ። ዋላ ሓንቲ ይፈልጥን እየ። ፈለማ ማራ ኣሸጊርኒ ነይሩ። ዳሕራይ ግን እንዳረኣኽዎ ምስ ከድኩ ብጣዕሚ ኣቢለዮ። ንፈለማ ነብስኺ ክኢልኪ ዝሰራሕክላ መግቢ እንታይ እያ ነይራ? ኣብቲ ስራሕ? ፋታ። ፋታ ኢኺ ሰሪሕኪ? እወ። እታ ዝቐለለት መግቢ እያ መስለኒ። እሰ። እሞ ከመይ ነይሩ ግብረ መልሲ? ጽቡቕ። ጥዑም ኢሎም ዶ? እወ፣ ብጣዕሚ። ራይ። እዚ እውን ካብኡ ዝበልጽ ጌርካ ከም ትሰርሕዮ ኢና ንርኢ ዘለና። ኣሚረይ፣ ከመይ ኣሎ ምድላው? እንሻላ ጽቡቕ ኣሎ። ግርም። እስኪ ንመጀመርታ ግዜ ዝሰራሕክያ መግቢ እስኪ ንገርኒ። ምስ ክሽነ ኣብ ዝተላለኽሉ ግዜ ባዕልኺ ነብስኺ ክኢልኪ ኩሉ ቀሪብኪ መጀመርታ ዝሰራሕክያ መግቢ። ደርሆ እያ ትኸውን ዘላ። ደርሆ? እወ። ብደርሆ ኢኺ ጀሚርኪ? እወ። ከመይ ነይሩ ጣዕማ? ንመን ኣብሊዕክዮ? ንፋሚሊ። ንገዛ? እወ። ተጸሚሞም በሊዖም ኣለዉ ፍሉጥ። ጥዕምቲ ዶ ነይራ? ጥዕምቲ ነይራ። ኣብ ክንደይ ኢኺ ቆራሪጽክያ? ኣብ 12። 12። ካብ ሽዑ ትፈልጥዮ ነይርኪ ጓል 13 ዓመት ከለኺ? እወ፣ ጓል 13 ዓመት ከለኹ ነይረ። ንመጀመርታኻ ትሰርሖ መግቢ ምናልባት ገለ ነገር ተጉድለሉ ትኸውን ኢኻ ኢልካ ትሓስቦ ኢኻ እሞ፣ እንታይ ኣጉዲለላ ነይረ ትብል ትኾን? ዋላ ሓንቲ የጉደልክላን። ምልእቲ ሰሪሕክያ? ምልእቲ። ዋ፣ ግርም። ክቡራት ተዓዘብትና፣ ኣነ ዓይነይ ምኽኣል ስኢነ፣ ምናልባት ተዓሚተዮ፣ ራሄል ደቂሳ ኣይትበሉ። ሽጉርቲ እዩ ደቂስኒ። ጽቡቕ። ዋ፣ ወላ ሽጉርቲ ክብርትዕ መዓት እዩ ዘሎ። ዓይንኽን ደሓን ኢኽን ደለኽን? ደሓን ኣለና። ይስራይ። ከመይ ኣለዎ? ምኽኣል ስኢንክያ? ሽጉርቲ? ምኽኣል ስኢነዮ ዓይነይ። ዓይነይ ዓሚትኒ እዚ ሽጉርቲ። ኣነ ዲኹ። እና እዚኣ ቀረብ ምስ ዘፍተኪያ ሽዑ። ክበልዕ ዶ ካብታ ሽጉርቲ ንእሽተይ? ከምኡ ይብልዎ እኮ እዮም። ኣብ እዝንኻ ምግባር። ከላ ትገድፈካ። ምብላዕ? ንእሽተይ ተጥዒምካላስ? እወ፣ ትገድፈካ እያ። ትገድፈካ? ይስራ ሓፍተይ፣ ንመጀመርታ ዝሰራሕክያ መግቢ ክሽነ ክትላለዪ ከለኺ ከመይ ነይራ? እንታይ ኢኺ ሰሪሕኪ? ከመይ ነይሩ? መጀመርታ ዝሰራሕክዋ ምግቢ በይነይ ኮይነ ማለት እዩ። ካብ ፀብሒ ገለ ውፅእ ኢላ ፒሳ እየ ሰሪሐ። ብፒሳ ጀሚርኪ? ብፒሳ ጀሚረ። ዋይ ዘነ ኣዋልድ። ሕራይ። ከመይ ነይራ እታ ዝሰራሕክያ ፒሳ ሽዑ? እታ ዝሰራሕክዋ ፒሳ ደሓን እያ መቸም። መቸም መን በሊዕዋ? ሆቴል ሜድ ኢና ነይራ። መን በሊዕዋ? እንታይ ጎዲልዋ ነይሩ? ክሸለ ኢላ ደሓን ኣነ ክሰትረኪ ኣነ ክበልዓኪ ኢላትኒ። ተፀሚማ በሊዓታ ማማ። እንታይ እሞ ክትገብር? እንታይ ጎዲልዋ ነይሩ? እንታይ ኢኺ ጉዲልክላ ነይርኪ? ምናልባት ዶ ኣቀላልዋ ገለ ኸውን? ኣቀላልዋ። ጽቡቕ። እምበር ኣብ ኣበሳስላ ደሓን ኢኺ ነይርኪ። ኣብ ኣበሳስላ ስዋ ትሕግዘኒ ኸኣ ነይራ ማማ ደሓን እየ። እሞ ተሓጊዝኪ ኢኺ። ሓጊዘ። ጽቡቕ። ብድሕሪኡ ግን መቸስ ኢድ ዘቆርጥም ፒሳ ብሰሪሕ ትሰርሒ ትኾኒ። ዋእ፣ እንታይ ደኣ ደሊኺ? ብዓጀባ ኸኣ እምበር። ጥዕማ እያ ሓደ መዓልቲ። ኣጆኺ። በሊ። ጽቡቕ። ግርም። ዳርጋ ኣብ ተመሳሳሊ ትሕዝቶ እየን ዘለዋ። ዝኸድኦ ዘለዋ ቅልጣፈ፣ ዝሕዝኦ ዘለዋ ኣስቤዛ ተመሳሳሊ እዩ ዘሎ። ጽቡቕ። ግዜኽን ኣብ ግምት እንዳእተኽን ኣቐዲመ ክሓተክን ጸኒሐሲ፣ እቲ ዝመለስክናለይ መልስስ ክዓቢ መዓት። ብደርሆ ጀሚርኪ ኣሚራ። ኣዝየ መልካ እየ ትብልያ ምግቢ እስኪ እንታይ ኣላ? ምልኽ ኣቢለ ኣጥዒመ በቃ ከምዚ ተመጥሪመ እየ ድቕርባ ትብልያ ምግቢ። ተመኪሐ ማለት እዩ። ተመኪሐ ደኣ እሞ። ከምዚ ኬክ ገለ ይፈታትን እንዴ? እወ። ምናልባት ንሳ ክብለኪ ክእል እየ። ኬክ? ኬክ። ኦ፣ ሕብስቲ ምስራሕሲ? ሕብስቲ። ጽቡቕ። ኣብ ገዛ ተዳልውዮ ኢኺ ማለት እዩ? እወ፣ ኣብ ገዛ የዳሉ። ኦ፣ ሓደ መዓልቲ ድማ ንዑ ከተጥዕምና ተስፋ ንገብር። ኢንሻኣላህ። ግርም። ዋእ ዓይነይ። ኣታ ስዒድ ሓወይ፣ ብኻብኣ ገዲፈ እየ ዘን ኣዒንተይ። ክጭምጭማ እየን ሕጂ ደኣ። ከምዛ ናተይ ይኾና እየን። ከምዛ ናተይ ይኾና እየን። ከምዛ ናትካ። ሰዓደይ፣ እስኪ ተኣንቲት እየ ዝሰርሓ ደስ ኢልኒ። ኣጸቢቐ እየ ከዓ ድመልካ ትብልያ ምግቢ እንታይ ኣላ? ካስተር። ካስተር። ካስተር ብዙሕ ልሙድ ኣይኮነን ኣባና። ጽቡቕ። ኣብ ከመይ ዓይነት ኩነታት ኢኻ ትጥቀመሉ ንካስተር? ከምዚ ብድሕሪ መግቢ ገለ። ድሕሪ መግቢ? ኣዎ፣ ድሕሪ መግቢ። መሕቀቒ፣ ከም መሕቀቒ ኢኹም ትጥቀሙ? ከም መዝሓሊ። ከም መዝሓሊ መሕቀቒ። ሕራይ፣ ጽቡቕ። ሓደ መዓልቲ ኣሰራርሓ ካስተር ከመይ ምዃኑ ክተርእየና ከዓ ተስፋ ንገብር። እሺ፣ ጸገም የለን። መብጽዓ ዶ ትኹነና? ሕጂ ጸገም የለን። ጽቡቕ። እንተዘይተጋግየ ንሳምቡሳ ዝኸውን ጥሑን ስጋ ኣብ ምድላው እየን ዘለዋ መስለኒ። ሓቀይ ድየ? እወ፣ ባዕልኺ ንሳምቡሳ ዝኸውን ጥሑን ስጋ ይኣትዎ ዘሎ። ዩስራየ፣ ባህ ኢልኪ ትሰርሕያ ምግቢ ይኽእላ እየ እዚኣ። በቃ ናተይ ክእለት እያ ትብልያ ምግቢ እንታይ ኣላ? እታ መጀመርታ ዝፈተንኳ። ፒሳ። ፒዛ። ፒዛ ክትሰርሒ? ክሰርሖ ከለኹ ከዓ ደስ ዝብለኒ ነገር እሱ። ሕጂ ድማ በቃ ደስ ኢልኪ መሊኽኪ ኢኺ ትሰርሕያ ማለት እዩ፣ ተቕርብያ። ጽቡቕ። ከምቲ ቀዲምና ዝበልናዮ መቸስ ሓደ መዓልቲ ክንጥዕማ ተስፋ ንገብር። እንሻላ ኣብ ዒድ። እንሻላ ኣብ ዒድ እወ። ኣብ ዒድ። ኣብ ዒድ። ክቡራት ተዓዘብትና፣ ምናልባት ኣብ መንጎ ዕላል ከነዕልለን ግዜ እውን ከይንወስደለን ዘሎ ትሕዝቶታትና ኣብ ክሽነና ከም ዝትዕዘብዎ ዘለኹም እዩ። ኣሕምልቲ ኣለውና፣ ጸባ፣ ከምኡ እውን ኣጃ ወይ ኩእኩእ ስገም ኣለና፣ ፊኖ፣ ጠስሚ፣ መዓር፣ ሽኮር፣ ቫኒልያ፣ ቤኪንግ ፓውደር፣ ኩሉ መቸስ ዝጎደለ የለን። እዚኣ ጎዲላ ዝብልኣ እንተሎ ድማ ኩሉ ግዜ ኢድናን ክሽነናን ሙሉእ እዩ። ጆባእ ክንብለን ኢና። ክሳብ ፍጻሜ መደብና ክትከታተሉና በዚ ኣጋጣሚ እዚ ንዕድም። ምሳና ጽንሑ። ናይ ሳምቡሳ ጥሑን ስጋ እየን ዝቐልዋ ዘለዋ። ጨና ድሮ ጀሚሩ ኣሎ፣ ሃንን ድብል ጨና። ኣነስ የቧኽረክ እንደ ኢለ ከይህሉ ኣብዚ ኮይነ። እዋ፣ ኣይባህርክናን ኣጆኺ። ትዕልልና እምበር ኣለኺ። ግደፋ። ትዕልልና ኣለኺ። ክሽነ ዕላል እዩ ዝደሊ። እዋ። ዕላል ካብ ኣልዓልና እስኪ። ኣብ ግዜ ረመዳን ከም ልምዲ ምስ ቤተሰብ፣ መሓዙት፣ የሕዋት ተኣኻኺብካ እዩ ናይ ፍጡር መግቢ ዝስራሕ። እዋ። ኣብኡ ዘለዎ ጣዕሚ፣ ኣብኡ ዘለዎ ደስታ፣ ባህታ እስኪ ከመይ ይግለጻለይ? ከመይ ትርእዮ? ብሓባር ኮይንካ ናይ ፍጡር መግቢ ምስራሕ። ኣብ ረመዳን ሕጂ ንኣብነት ኣብ ገዛና ንሕና እወ። ካልእ ግዜ ኖርማል ግዜ ኖርማል እንድዩ። እወ። ማለት ብስራሕ ገለ ተምስ ገለ። ኣብ ረመዳን ክኾን ከሎ ግን ኩላ ሰብ ወላ ስራሕ ገዲፋ ግድን መቕሪብ ክትተኣኻኸብ ኣለዋ። እወ። ሽዑ ረመዳን ከዓ ከምኣ እያ ትመስል ማለት እዩ። ረመዳን ደምስላ እሳ እያ። ኣብኡ ዘለዎ ባህታ እስኪ ከመይ እዩ ይስራኤል? ብጣዕሚ ጥዑም። ተኣኻኺብካ ኣብ መጅልስ ኮይንካ ክትበልዕ ገለ ከለካ ተፍጥር ከለካ ብጣዕሚ ምስ ፍልይቲ እያ ማራ ጥዕምቲ። ስድራ ቤት ተኣኻኺብካ፣ እወ። መሓዙት። ፍሉይ መቐረት ኣለዋ። ዋላ እውን ካብ ካልእ ሃይማኖታት ኣመንቲ ዝኾኑ እወ። መሓዙትካ፣ መሳርሕትኻ፣ መማህርትኻ ዓዲምካ ብሓንሳእ ፍጡር ከተፍጥር ከለኻ ዝጠዓመ ነገር ማለት እዩ። ብጣዕሚ ኣብ ኤርትራ ድማ ብዙሕ ልምዲ ኣሎ ከምኡ። እወ። ብሓንሳብ ኮይንካ ፍጡር ምፍጣር ምስ ኣመንቲ ምስልምና መሓዙትካ ኣሕዋትካ ኮንካ ፍጡር ምፍጣር ብዙሕ እዩ ዘሎ። ኣሙሪ። ናም። ከመይ ትርእይዮ እስኪ እዚ ብሓንሳእ ኮይንካ ኣብ ግዜ ፍጡር? ብጣዕሚ ጽቡቕ። ትጥቀምሉ ዶ ከምኡ? እዋ። ብሓንሳእ ኮንካ ምስራሕ፣ ምድላው መግቢ። ጽቡቕ። ምስ ስድራኻ ኮንካ? ምስ ስድራኻ ኮንካ ጽቡቕ። ጽቡቕ። ኣሚረ፣ እንታይ ክሕግዘኪ? ኩሉ ምሉእ። ሰዓደይ፣ ሓዊ ሙላዕ ኣብያትኪ? እዋ፣ እዚኣ ኣብያትኒ። ቀስ በሊ፣ ብዙሕ ኣይትድነኒ። ደሓን ንፋስ ትህብያ፣ እንደገና ትምለስ እያ። ኦኬ፣ ሓራይ። ንፋስ ትህብያ፣ ትምለስ እያ። ንውሕስነትኪ ምእንቲ ከጥፍኣልኪ። ምናልባት ሓንቲ ተቐይርክያ ኸ? እሺ፣ ሓራይ። በዛ ካልኣይቲ፣ እወ፣ ካልኣይቲ ቀይርያ። ሓራይ። ግዜ ከይትወስዲ ምእንቲ። ሕራይ። ጽቡቕ። ግዜ ቅልጥፍ በላ ኢኽን። ግዜኽን ብግቡእ ተጠቐማሉ። ስርሒ፣ ስርሒ፣ ጸገም የለን። ኦ፣ ሓነን ዝብል ጨና እዩ ዘለዎ። ዘይቲ። ትደልዮ ነገር ኣብ ዘለኪ ዩስራየ። ኣብዚኣ ኣላትኪ ድልውቲ። ድልውቲ ኣላ መሰለኒ። ጽቡቕ። ኦ። ናብ ምቕላው እያ በጺሓ ደላ ሰዓደይ። ጽቡቕ። ጽቡቕ። ጽሬት፣ ጽፈት ኣብ ቦትኡ እዩ ዘሎ። ግርም። ኣብ ተመሳሳሊ መግቢ ኣብ ምድላው እየን ዘለዋ። ዳርጋ ኩለን ሓደ ዓይነት እየን ዝሰርሓ ዘለዋ። ኣብ መቕሊ። ራሄል፣ ኣቤት። እዞም ገያኑ ቁሩብ ዶ ክንኣቱ? ሕራይ። ቀደና? ሕራይ። ሕራይ። ይፍቀድ እዩ። ርእይቶይ ደይ ምቕባልኩም ኣይመእተኹምን ነይረ ኣብዚ ክሽነይ ግን። ለዋህ እንዲኺ። ስዒደይ። ኣሚራ፣ ናዓም። ኣብዚ ናይ ሳምቡሳ ጌርክዮ ዘለኺ እቲ ማሕሾ ዝኣቱሲ እንታይ እንታይ ተጠቂምኪ ኣለኺ እቲ ትሕዝቶ? ሽጉርቲ፣ ካሮት፣ ሴደን በርሰሜሎ፣ ካሙን፣ በርበረ ጸሊም፣ ማጂ እየ ተጠቂመ ኣለኹ። ስጋ ኸዓ ጥሑን። ጽቡቕ። ዳርጋ ናይ ኩላን ከምኡ እዩ ዘሎ ማለት እዩ። እወ። ግርም፣ ሕራይ። ጽቡቕ። ኣነ ቁሩብ ናብ ቦታኹም ሓሊፈልኩም ክጸንሕ። ሕራይ፣ ክንቀያየር ምሽ? ኩሉ ነገር ሕራይ፣ ክትከታተሉ። ክዳውንትና ከመይ ከም ዘለና ንዓና ከኣ። ሕራይ። ዩስራ፣ ሾርባ እንታይ የድልያ? ኣብቲ ክትጥዕም እንድሕር ኮይና ስመ-ፍጥረታ እንታይ እንታይ ትግበር ከላ ሓይሽ? ሾርባ ክትጥዕም እንድሕር ኮይና፣ ኣነ እዚ ዝሰርሓ ማለት እዩ። እወ። ማይ ሽወያ ምስ ገበርኩላ፣ ሾርባ ምስ ገበርኩ፣ እንታይ እዩ? ጸባ። እወ። ጸባ፣ ማይ ምስ ሾርባ። ወዓየ? ማይ ምስ ወዓየ፣ ሾርባ ትምስለላ ምሽ? ኣብ ዘይቲ ጌርካ፣ እወ። ኣብ ምውራዳ ኸዓ እዚ ጸባ ትገብረላ። ጸባ ማለት እዩ። ኣብ ምውራዳ? ኣብ ምውራዳ። ጽቡቕ። ጨው ገለ እንታይ? እወ። ማጂ ገለ? ጨው ቁሩብ ትገብረላ፣ ሽኮር ከኣ ሽወያ ውሑድ። ማጂ ውሑድ ገለ ዓቐን። ዝኾናት ወላ? ኖ፣ ኖ፣ ማጂ ኣትዋኒ ጸባ ስለ ዘለዋ። ዘይቲ ትጥቀመላ ዲኻ ወላስ ካልእ ዓይነት ኣስቤዛ እውን ክትእትወላ ትኽእል ኢኻ ንሾርባ? ዩስራ። ዘይቲ? ዘይቲ ትጥቀመላ ዲኻ ወላስ? ዘይቲ ቁሩብ ብውሑድ ዓቐን ትገብረላ። ኣብ ገለ እዋን እውን ካልእ ነገር ክኣትዎ ስለ ብኻልእ ዓይነት። ንከታተሎ። ጸባ እንድሕር ደይትኣትዋ ኮይና ከኣ ብኻልእ ዓይነት ኣስቤዛ ጌርካ ትሰርሓ ትኽእል። ሱዓድ፣ እዚ መቕልያ። ያ። እዚ ከኣኒ እንታይ እዩ? መቕልያ? ጽቡቕ፣ ሓራይ። እንታይ እንታይ የድልዮ ኣብቲ ምቅር እንድሕር ኮይኑ? ሂወት ዓይነት ስራሕ። እወ። ሓንቲ ላ ብእንቋቑሖ፣ ሽኮር፣ ቤኪንግ ፓውደር፣ እወ። ቫኒላ ትገብረላ። እወ። ሓንቲ ከዓ ሎሚ ተጌርካ ብፎኽታ ማለት እዩ። ሽኮር ቁርተይ ጨው ትገብረላ። ሕጂ ሽኮር ገለ ኣብ ፈለማ ዝግበራ ዋላ ምስ ወዳእካ ክንስንሰሉ? ላ፣ ላ። ክንስንሰሉ ኣሎ። እወ። ምስ ክሳይካ፣ ምስ ሓርጭካ ትገብረላ። ጽቡቕ። እዚኣ ሕጂ ናይ ጾም ማለት እዩ። እዚኣ ናይ ጾም እያ። ፎኽታ ማለት እዩ። ኣብ ረመዳን፣ ኩሉ ብላዕ እንድዩ። ድሕሪ ኣዛን ናይ መቕርብ 6:30፣ 7 ዘሎ ብላዕ እያ ማለት እዩ። እዛ ሕጂ ከም ዝበልካ ሕጂ፣ እዞም እንቋቑሖ ገለ የብላን እዚኣ። የብላን፣ እንቋቑሖ ጾም እያ። ሕራይ፣ ራሄላ፣ እሞ እግሪ መንገድና ነጥብታት እናሓዝና ኢና። ጽቡቕ፣ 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 ግቡእ ስራሕኩም ኢኹም ትሰርሑ ዘለኹም። መርሓባ። ግርም። ኣብ ተመሳሳሊ መንገዲ እየን ዘለዋ ኩለን። ኣብ ምድላው ሳልሳይ ምግቢ በፂሐን ኣለዋ። ኣነ ልዕሊ ኩሉ ኣደኒቕኒ ዘሎ ቅልጣፈአን እዩ። ማለትሲ ቅልጣፈ ክብለካ ከለኹ ኣብ ክንድዚ ሓፂር ግዜ ሰለስተ ዓይነት መግቢ ክትሰርሕ ምኽኣል ቀሊል ነገር ኣይኮነን። እሞ ድማ ንስድራ ክመግብ ዝኽእል ዓቐን እዩ፣ ንእሽተይ እውን ኣይኮነን። ብጣዕሚ እየ ተደኒቐለን ዘለኹ። ናይ ብሓቂ፣ ናይ ብሓቂ ኣብቲ ሰለስተ ብሓንሳብ የዳልዎ ኣለዋ። ክልተ ሰለስተ ብሓንሳብ፣ እዎ፣ ቀሊል ኣይኮነን እዚ። እሞ ኸዓ ጸይመን ክንሰን ጾመን እዩ። ለው እንዳበለት እያ ሕጂ። ብጣዕሚ። እወ፣ እቲ ግዜ። እቲ ግዜ እውን እንዳተቃረበ እዩ ዘሎ። ምስቲ ሙሉ መዓልቲ ዝወዓለ ናይ ጾም ሰዓታት። ጽቡቕ። ሱዓደይ፣ ሮሞዳን ብምሉእ ኢኽን ብኸምዚ ዓይነት ምድላው እንዳዳለኽንኦ ትኸዳ ማለት እዩ? እወ፣ ብኸምዚ። መዓልታዊ ሓድሽ ሓድሽ እንዳተሰርሐ? እወ፣ ፍረሽ ፍረሽ። ምስ ስራሕ ከመይ ገይሩ ሰልጠክን? ማለትሲ፣ ስራሕ ውዒልካ፣ ምስ ጾም፣ እንደገና ገዛ ኣቲኻ ነዚ ዓይነት መግቢ፣ ምቁር መግቢ ከተዳሉ ከለኻ፣ ከመይ ይሰልጠልክን? ደሓን እዩ፣ ምሳና። ትኽእሎ ኢኻ ኩሉ ነገር። ደሓን ይከኣል እዩ። ኣመረይ፣ ከመይ ይሰልጥ ኣሎ መግቢ? ማሻኣላ፣ ጽቡቕ ትሰልጥ ኣሎ። ግርም። ሳልሳይ መግቢ ኢኺ በጺሕኪ ዘለኺ። ሳልሳይ መግቢ። ድኻሙ ማዕረ ክንደይ እዩ? መዓልታዊ ኣብ ግዜ ጾመ ረመዳን ከምዚ ዓይነት ውቁብ መግብታት በብዓይነቱ፣ እዚ ጥራይ ኣይኮነን ዝዳሎ፣ ካልእ እውን ዝዳሎ ነገራት ኣሎ እሞ፣ እወ። ማዕረ ክንደይ እዩ ክብደቱ? ኣብ ርእስኻ ጥራይ ክትእመን ኣለካ እምበር ክብደት ዝበሃል የብሉን። ደሓን እዩ። ደሓን እዩ። ጽቡቕ። እዚኤን እተን ብብዝሒ ዝዳለዋ ምግብታት እየን ኣብ ግዜ ረመዳን። እወ። ካልእ፣ እንታይ ዓይነት ምግቢ ከተዳሉ ትኽእል ኣብ ግዜ ጾም ረመዳን? ከምዚ ናይ ፍሪጅ ሕጂ መዝሓሊ ነገር ትጥቀመሉ ድሕሪ ፍጡር ማለት እዩ። ካልእ ነገራት ከማን ኣሎ። እንዳቐልጣጠፋ እንዳወሰኻ እየን ዝኸዳ ዘለዋ። ግዜአን ድማ ብኡ መጠን እንዳቐልጠፈ ከይድ ኣሎ። ግዜኽን ተጠቐማሉ። ይኸይድ ኣሎ ግዜ። ጽቡቕ። ራሄላ፣ ካብዚ ዝስራሕ ዘሎ ዝተፈላለየ ናይ ፈጠረት ምግቢ ማለት እዩ። እወ። ትኽእልዮ ኣለኪ? ምናልባት ቅድሚ ሕጂ ገለ ዝፈተንክዮ ኣብ ገዛ? ኣነ ብጣዕሚ በቃ ከምዚ ተሃንጥየ ገለ ደብሎ ነገር ኣብ ግዜ ጾመ ረመዳን ኮፍ ኢልካ ፈርሽካ ምብላዕ እዩ። ምስራሕ ኣይኮነ፣ ምብላዕ ጥራሕ ምሽ? ድኽእሎ ስራሕ ሲ ምብላዕ ይብለካ። ኦኬ፣ መዋሓለ። ድኽእሎ ስራሕ። ከዋሪት ምስራሕ። ድኽእሎ ስራሕ እሱ እዩ። ስዒደይ፣ ሳምቡሳ ምስራሕ ይፈቱ እየ ዝበዝሕ ግዜ። ግን እንታይ እየ ዝሽገር መስለካ? ሕጂ ኣብዚ ሕጂ ይሪኦ ኣለኹ፣ እዚ ጣይታ ሳምቡሳ እዩ ዝበሃል መስለኒ። እወ፣ እወ። እንጀራ ሳምቡሳ፣ ይቕሬታ። እወ፣ ኩሉ ሓደ፣ እወ። እንጀራ ሳምቡሳ እዩ ስሙ። እወ። ኣብ ምስርሑ ይሽገር ነይረ ሓደ ሓደ እዋን። ፈቲንክዮ ትፈልጢ ቅድሚ ሕጂ? ይፍትኖ ምሽ፣ ኣብ ባዴላ ጸፊሕ ገይረ ፍትኖ። ቅጫ ሰንኪተ ምስ ሓደክዎ ኣብኡ በቃ ናብ ቦሪቶ ገጻ እያ ትኸይድ እታ ተኣሽሙ፣ እታ ሳምቡሳ ኮንኩን ትሰርሕ። ኣይዋ። ይረጉደኒ ምሽ ብሒቕ። እወ። ሽዑ ስጋ ምስ ኣእተኹላ ምስ ቀለኹዋ ቦሪቶ እያ ትኸውን እምበር ካልእ ኣይኮነን። ሳምቡሳ ኣይኮንና ንበልዕ። ሕጂ ግን ካብዘን ኣሕዋተይ ብዙሕ ነገር እርኢ ኣለኹ። እንሻላህ ካብ ቀጻሊ ግዜ ከዓ ካልእ ክሰርሕ ክእል እየ። እንሻላህ። ራሄላ፣ ኣብቲ እዋን ረመዳን፣ ኣብ እዋን ፈጠረት ገለ፣ ከም ዝፍለጥ ናብ ናይ ሕድርና ንኸይድ ኢና፣ ካብ ክልቲኡ ሃይማኖታት ማለት እዩ። እወ፣ እወ። ናብ መሓዙትኪ ናብ በዓል መን ከይድኪ ትፈልጢ? ከመይ ነይሩ እቲ ሃዋህው ናይ ፈጠረት? እዋይ፣ ገርመካ፣ ይኸይድ እንዴ ብዙሕ ግዜ። እወ። ብጣዕሚ እዩ ከዓ ድህንጥየኒ፣ ብህንጥዩነት እየ ዝጽበዮ። ብጣዕሚ ብህንጥዩነት እየ ዝጽበዮ። ኣብ መሓዙተይ እኳ ዘይኮነ ግን ብሂገ ዝኸዶ ናብ መሓዙት ኣደይ እዩ። ያው ናብ መሓዙት ኣደይ ኢና ንኸይድ። ኣብ ገለ እዋን ወላ ጽገ እውን ትኸይድ እያ ምሳይ። በቃ ብባህጊ ሕጂ ፍጡር ብሓንሳእ ከነፍጥር ኢና ምስአን ገለ ኢልና ወላ ስራሕ ዓጺና ወይ ገለ ስራሕ ኣብ ዘይብልና መደብ ጌርና ኢና ንኸይድ። ዝበዝሕ ግዜ ከዓ ናብ ስነ ጥበበኛ ዘይነብ በሽር ኢና ንኸይድ። ዘይነብ በሽር፣ እወ፣ እወ። እወ። ከምኡ እውን ስነ ጥበበኛ ሉላ ዑስማን ከዓ ንኸይድ ኢና። ምስ ሉሊ ከዓ ጥዑም ግዜ ኢና ንሕልፍ። ከምኡ ዘንባ ከምዚ ከዓ ከምዚ ደስ ኢልካ ኢኻ ትሕልፎ። ትዕላል፣ እቲ ብሓንሳእ ምምጋብ ናቱ ጣዕሚ ኣለዎ። ግዜ ረመዳን ብትኽክል ናቱ ጣዕሚ ኣለዎ። ከምዚ ብባህጊ ትምነዮ ግዜ ምሽ ኣሎ። ሕጂ ብሓንሳብ ኣነ ኣብ ግዜ ረመዳንን ኣብ ግዜ ቅዱስ ዮሃንስን ብጣዕሚ እየ ዝጽበየ። ከምኡ ድማ ልደት ናይ እዋናት፣ ናይ ፌስታ እዋናት እየ ድብለን። ንነዊሕ እዋናት ጥዑም እየን ዝኸዳልካ፣ ምስ ሰብካ ትተሓዋወስ ገለ ኢኻ። ጽቡቕ ኣጋጣሚ ኮይኑ ከኣ ክልቲኡ ብሓንሳብ መጺኡ ኣሎ። ክልቲኡ ብሓንሳብ፣ ክልቲኡ። 40፣ እወ። እዩ፣ እወ። ግን በረኸት ናይቲ ገዛ፣ ናይቲ ትኸዶ ገዛ ትረክብ ስለ ዝኾንካ፣ ኬድካ እታ ብሓንሳእ ፍጡር ምፍጣር እያ ተድልየካ። ነናትካ ክትበልዖ ትደሊ መግብታት እንዳበላዕካ ከኣ ጽቡቕ ኢኻ ትፍሳህ ብሓቂ። ስዒደይ፣ እስኪ ኣብ ገዛ ተዳልዎ ንስኻኸ ኣለካ ዶ? ኣብ ግዜ ረመዳን ከምዚ ንሪኦ ዘለና ዝተፈላለየ ውቁብ መግብታት ትሰርሕ ዶ ንስኻኸ? ኣብ እዋን ረመዳን እንታይ ይገብር መሲልኪ ኣሎ? ሰበይተይ ጽቡቕ ኣጋጣሚ ወሓለያ። እሰይ፣ ማሻኣላህ። ጽቡቕ። ይግባኣ እዩ ናይ ብሓቂ። እስፔዛ ኣብ ምምጻእ ክሓምቕ የብለይን። ኣብቲ ድሮ ረመዳን ምእታው ማለት እየ። ካልእ የዕለላ ንኣብነት ሲ እንታይ ይሕሸና ተማርጸኒ እያ። ንሳ እውን ውሕልነታ ተርእየሉ እዋን ኮይኑ ይስምዓኒ። ብጣዕሚ። ምኽንያቱ ተኸታታሊ 30 መዓልቲ ሲ እወ። ዝተፈላለየ ዓይነት እንድሕሪ ቀሪባ፣ የማነካ እዩ። ምስቲ ጼምካዮ ዝወዓልካ ኬፍ ይብልካ ትምገቦ ኢኻ። ልዕሊ ኩሉ ምስቲ ብሩህ ገጻ ያ። ንዓ እንዳረኣኻ ክትበልዕ ከለኻ ምግቢ ከመይ ይኽፈተልካ? እንታይ ትብል? ኣቤት ወይ ሕጂ ኮይኑ ይረኣየኒ። ኣነ ኩሉ ሓል ማሻኣላ ታሽሙ እዩ። ጽቡቕ። ብዓቕምኻ ናይ ግድን ኣይኮንካን ክትምጠጥ፣ ብዓቕምኻ ዝተፈላለየ ምቁር ክትሰርሕ ትኽእል ኢኻ ማለት እዩ። ትሰርሕ ኢኻ ብዙሕ ግዜ። ዓቕምኻ ከምዚ ትብሎ ዘለኻ ኸኣ ጥዑም መግብታት፣ መኣዛዊ ዝኾነ መግብታት ክትሰርሕ ትኽእል ኢኻ። ናይ ዝበዝሐ ኣይኮነን ኩሉ ግዜ፣ ጣዕሚ ናይ ዘለዎ መግቢ እዩ። ኣይትሕግዛን ኢኻ ማለት እዩ። ምሕጋዝ ክብለኩ ከለኹ፣ እዚ 100% ናታ ታሽሙ እንድዩ። ኦኬ። ኣለኒ፣ ተራ ኣለኒ። ንኣብነት ሲ እንታይ ተዳሉ እስኪ? ግርም። ጋዝ ወሊዕካስ እንታይ ተዳሉ እስኻ ኣብ ግዜ ረመዳን? ሕጂ፣ ከም ትፈልጥኒ ኮኬ እየ ንኸኣኒ። እወ። እወ፣ ኣብቲ ነዝማምሲ፣ ነዝማም፣ ያ። ያው ምውፃእ ናትካ ፉል ንበይና እንዳ ዓይነት። እወ፣ እወ። ትእዘዝ ኣብ ሓኪም ገለ። እወ። ዝኾነ ጽማቕ መሳሊ፣ ከምዚ ጅርጅር፣ ሰላጣ ገለ፣ ፍኹስ ዝበለ፣ ተራ እዩ ናተይ ማለት እዩ። ኣብ ምድላው ከዓ ርእሱ ዝኸኣለ እዩ። ብጣዕሚ። ንሳ እዚ ኩሉ ሰሪሓ ውዒላ ኣብቲ ታሽሙ ዳልያቶ፣ ኣነ ከዓኒ ይቐራርቦ። ምክንያቱ ንሳ እውን ጸይማ እያ ዘላ። እዚ ኣሎ። ምስ ድኻማ። ዝበለ እንድሕር ሃልዩ፣ ታሽሙ ኣሎ። ንኣብነት፣ ዋላ ምቕርራብ ናይ ሽጉርቲ እንድሕር ሃልዩ ሲ፣ ባዕለይ ታሽሙ ዝሓልፎ ኣሎ ገለ ኣሎ። ዓቢ ሓገዝ እዩ። ቀሊል ኣይኮነን። ያ፣ እቲ ደቀቕቲ ደቀቕቲ ሓንሳእ ሓንሳእ ዓቢ መግቢ ክንሰርሕ ጸኒሕና ስልችው ኢልና ንገድፎ። እዋ። እስኻትኩም ክትሕግዙና ከለኹም ዘለዎ ሓገዝ ንዓና ዓቢ ደስታ እዩ። እዋ። ዕላል ከኣ ንባዕሉ ከኣ ታሽሙ እዩ። እዩ። ፍሬሽ ይገብረካ እዩ። ድምጽኻ እንዳሰምዐት ትሰርሕ ከላ ዋ፣ እንታይ ትብል ኣለኻ? ጨው ዳሓሰበቶ ሽኮር ትእቱ። እዋ፣ ሽኮር ኣብ ጸብሒ፣ ጨው ትገብር። ኣብ ቀይሕ ጸብሒ። ኣላ ስዒዶ። ጽቡቕ። ኦ፣ ዳርጋ ተዳልዩ እዩ ዘሎ። ዝበዝሕ ሚእታዊት ካብዚ ዝተኣዘዘ ምግብታት ተዳልዩ ተቐሪቡ እዩ ዘሎ። ሓንቲ መግቢ እያ ትተርፈን ደላ። እሳ ኸዓ ኣብ ምድላዋ ተመሳሳሊ ዓይነት ግዜ እየን ትኸዳ ደለዋ፣ ከምዚ ትርእይወን ይገርመኪ ዘለኹም። እዩ፣ ከምቲ ሓንቲ ሰብ ኮይና ሲ ኣብ ሰለስተ ስእሊ ሰለስተ ትምቀለን ደላ። ዝበዛሕካየን እዋ። መሰልካ፣ እዎ። ናይ ሰለስተ ገዛ ትመቅል ደላ ኮይኑ ይስምዓኒ ኣላ። ኣሜዚንግ፣ ማሻኣላህ፣ እዎ። ኦ፣ ጽቡቕ። ኣብዚ፣ መሪጽኩም ኢኹም፣ ኢለ ሓቂ። ስዒደይ፣ ገና ኣይወዳእኩን ደለኹ ምሳኻ። ምእንቲ ከየባኹረኒ ንዕን ናባኻ ዕላል ክዛዙ እየ። ናይ በዓልቲ ቤትካ ትፈትዋ ምግቢ እንታይ እያ? ናይ በዓልቲ ቤተይ ዝፈትዋ ምግቢ፣ ተቐዳመይቲ ፍቕራ እዩ። ኣብቲ ዝብላዕ ከኣኒ፣ ሳምቡሳ። ሳምቡሳ። እዋ። እንደገና እዚ ምሉኽያ፣ ባምያ፣ ሾርባ። ጽቡቕ። ብጣዕሚ ብዙሕ መግብታት። እወ፣ ትኽእለሉ እያ ጽቡቕ ጌራ። አ? ካብ ናይ ማማን ካብ ናይ በዓልቲ ቤትካን እዋ። ሳምቡሳ ናይ መን ይጥዕም እስኪ? ኦኬ፣ ክትባእስኒ እንዲኻ ሓሲብ እወ፣ ዘለኻ። ሳንድያ ስርሐይ፣ እንታይ ደለኒ ካልእ? ሳንድያ ስርሐይ። እ? ሕጂ ጽቡቕ ነገር ብሓንሳብ ኢና ዘለና። ግርም። ኣብ ሓደ ገዛ ኢና። ብሓንሳብ ሼር ኮይነን ንሰርሓ። ኦ። ሓንቲኤን እንጀራ ናይ ታሽሙ ትሰርሕ ኮላ፣ ሓንቲኤን ገለ ትቕርብ፣ ከምኡታት ምሽ ኣለኪ። ስለዚ፣ ዋላ ሓሳብ፣ ዘመናዊ ስለ ዝኾነ ዝበዝሐ በዓል ሳምቡሳ ገለ፣ ናይ በዓልቲ ቤተይ ርእይቶ ትህባ ነደይ ገለ ታሽሙ። እዋ። ኣብቲ ናይ ቅድሚ ሕጂ ዝነበረ ድማ በዓል ሾርባ ናይ ቀደም እዩ። እወ። ኣደይ ከኣ ናታ ርእይቶ ትህባ፣ ሼር እናገበራ እየን። እዚኣ ተመቅራ እዛ ጓለይ እንዳበለት ትኸይድ። እወ። እ? እምበር ጽቡቕ። ተባእሰኒ ሓሲብኪ። እስኻ ከ እሞ ትበኣስ ዶ? ትበኣስ ዶ እስኻ ከ? ይገርመኪ እዩ። ጽቡቕ። ኦ። ዝኸበርኩም ተኸታተልትና፣ ናብ ምዝዛም ገጸን እየን ዳርጋ ዝኸዳ ዘለዋ። ሰለስቲኡ ዓይነት መግቢ ብሓደ እዋን እየን ሰሪሐንኦ። ኣነ ብጣዕሚ እዩ ገሪምኒ ዘሎ። ከምቲ ስዒዶም ዝበሎ፣ ሓንቲ ጓል ንሰለስተ ገዛ ትፈልድ ኣላ ኮይኑ እዩ ዝስምዓካ። ጽቡቕ፣ ጽቡቕ። ግርም። እንታይ እያ እዚኣ? እዚኣ ፊኖ መትሓዚ ክትሕዘልክ መኣንታ። ፊኖ ክትጥበስ በይና? ከሎሲ ፋሕ ከይብል። ፊኖ በይና? ፊኖ በይና ትብፅፅያ ማይ ጌርኪ። ምስ ማይ ጌርካ። ስለዚ ከም ማስትሺ ወይ ድማ ከም ግሉ ትጥቀምላ ማለት ከም እዩ። ግሉ ትጥቀምላ። መዓት መዓት ተሞክሮ። እንታይ ትገብር ንስኻ ኣነ? ከምዚ ግሉ ገለ። ኣሚር ግሉ ክገብረሉ እየ፣ ኣነ ደኣ ፋሕ ከይብለኒ። ኣሚር፣ ኣነ ደኣ እንታይ ኣለኒ? ወይ ስቴፕለር ናይ ገጽ። ስቴፕለር ካ ገብር። ቃዕ። ስዒድ። ክሳብ ክንድኡ ቦሰሮ ኣይኮንኩን። ስነ ስርዓት ግበር ስዒድ ሓወይ። ክወፀኒ ንቕድሚት? ዋ፣ ትኽእሊ ኢኺ። ከዳልወልኪ ቅድም። በዚ ጌርኪ እንተጸናሕኪ ተመራጺ። ክቡራት ተኸታተልትና፣ ከምዚ ትዕዘብዎ ዘለኹም ድሮ ናብ ሳልሳይ ምግቢ ኣብ ምጥባስ እየን፣ ምድላው እየን ዝርከባ ዘለዋ። ከምዚ ትዕዘብዎን ዘለኹም ኣብ ምዝዛም ገጸን እየን ዝበጽሓ ዘለዋ፣ እታ ደዳልዋ ዘለዋ ምግቢ። ቅልጣፈአን ኣዝዩ እዩ ዘገርመካ። ልዕሊ ኩሉ ዝሰርሕኦ ዘለዋ ምግቢ ናይ መልክዕ ምግቢ እዩ። መልክዕ ይደሊ እዩ፣ ብጣዕሚ እዩ መልክዕ ዝደሊ። ቅልጣፊአን ኢደን ዝገብርኦ ጽባቐ ክትሪኦ ከለኻ ኣዝዩ እዩ ደደንቐካ። ብፍላይ ድማ ከም ትዕዝብተይ ናተይ ኣብ ግዜ ረመዳን ጥራይ ዘይኮነ ኣብ ማንም ግዜ እውን ኣብ ዝዳለወሉ ግዜ ኢና ዘለና። ንሳምቡሳ፣ ሳምቡሳ ብዙሕ ተለሚዱ ኣሎ ኣብ ኣስመራ። ትዕዝብትን እንድሕር ኣለኩም ኮይኑ ማለት እየ። ናይ ኣሕምልቲ ሳምቡሳ ከምኡ እውን ናይ ስጋ ሳምቡሳ ተባሂሉ ኣብ ነፍሲ ወከፍ ቤት መግብታት ይጸንሓካ እዩ ክሽየጥ እሞ፣ ፔቲ እስከ፣ ነዚ መግቢ እዚ ኣዳሊኻዮ ትፈልጥ ዶ ቅድሚ ሕጂ? እዋይ፣ ኣነ እኳ እዚ መቕሊል ገለ መለ እዚ ካልእ ማለት ብዙሕ ኣይፈልጦን እንደ። እዛ ሳምቡሳ ግን ኣብ ሲቲ ፓርክ ዝሰርሕ ነይረ እኔና። እዚ ሕጂ ሓዳሽ ተኸፊታ ከላ፣ ንሕና ኢና ከፊትናያ። ጽቡቕ። ሳምቡሳ ኣነ ይለብሰሎም ነይረ። ሕጂ ኣብ ኩሉ እንደ ዝሳተፍ ነይረና። ኣብ ባር በርገር፣ ኣብ ኬካት፣ ኣብ ፓስታ ገለ እንደ ዝሰርሕ። ጽቡቕ። እቲ ብሕቕ ይለብሰሎም ነይረ፣ ነታ ናይ ሳምቡሳ። መፅኤን ከዓ ንሕና ከዓ ንሰጠላ። እዋ። ንሕና ነዳልዎ ሓይሊ እውን ስለ ዘድልዮ። እዋ፣ ኣብ ምሳጥ ከዓ ሓይሊ ስለ ዘድልዮ። ኣብ ከምኡ ከዓ ሕጂ ነተን ከምዘን ኣሕዋትና ዝሰርሓ ማለት እዩ። ደቂ ኣንስትዮ ኣሕዋትና፣ ደቂ እወ። ኣንስትዮ ኣሕዋትና ኣብ ከምኡ ከዓ ንተሓባበር ነይርና ማለት እዩ። ኦ፣ ጽቡቕ። ሕጂ ግዜ ምእንቲ ከኣኽለልና ኢልና እዋ። ድሉው፣ ድሉው እዩ፣ እዋ። እንጀራ ናይ ሳምቡሳ ኢና ኣዳሊና ጸኒሕና። ግን ንኽትሰጦ፣ ንኸተርቅቖ ወይ እውን ኣብ መጎጎ ንኽትስንክቶ ኣዝዩ ሓይሊ ይደሊ እዩ። ማለት ብቕዓት ይደሊ እዩ፣ ጥበብ ይደሊ እዩ። ጥበብ ይደሊ። ብጣዕሚ እዋ። ሓይሊ ይደሊ እዩ። ፈቲናታ እያ ከምዚ ማትሪክ። እወ፣ እወ። ብዙሕ ግዜ እያ ትፍትነካ እዛ ናይ ሳምቡሳ፣ እንጀራ ሳምቡሳ። ከምዚታት ምስራሕ እኳ ትፍትነካ። ሓይሊ ኣይኮነን፣ እወ። ጥበብ እዩ። ጥበብ እዩ፣ ብጣዕሚ ካብ ጥበብ እዩ። ተመክሮ እዩ ዝተበገሰ። ማለት እዩ፣ ካብ ነዊሕ ግዜ ዝሰርሐ እንተኾንካ፣ እወ። ነቲ ሓድሽ ሰብ እንታይ እዩ፣ ከምዚ ብሓይሊ ትጥቀመሉ ገለ እዩ ዝመስለካ። ምብጋስ እዩ ዘድልዮ። እወ፣ ምብጋስ እዩ። ፔተር፣ እዚኣ ናይ ሾርባ፣ እወ። ከመይ ተዳልውዋ ምናልባት ኣብቲ ከም ተመክሮ ናትኩም? ዋ፣ ንሕና ሕጂ እዚኣ ሾርባ ትብላ ዘለኻ ከም ሱፕ ኢና ንጥቀመላ። እወ። ቅድሚ መግቢ ዝወርድ። ሱፕ እያ ትዳሎ። ሱፕ እያ ትዳሎ። እወ። ሕጂ እንታይ እንታይ ትሕዝቶ ትገብሩላ ንስኹም? ንሕና እንታይ እንታይ ንገብረላ? ስጋ ብዘይቲ ጌርካ ትቐልዋ መጀመርታ። ዲኻኒ? ሽዑ ፊኖ ምስ ኣእተኻ ንዓን ማቴስ ስጋዕ እቲ ዝኣኽለን ዓቕሚ ምስ ገበርካሉ፣ ሕጂ ብዙሕ ኢና ንሰርሕ ኣለና። ስጋዕ 2 ሊትሮ ጸባ፣ ሊትሮ ጸባ ኢና ነእቱ። ከምኡ ጌርካ ኸኣ ጸባ ኸኣ ትእትወሉ። ሽዑ ምስ ኣኻውስካዮ ገለ መለ፣ ሕጂ ናይቲ ፊኖ እንታይ ይኸውን? ይሓፍስ እዩ። ሕጂ ማይ ጌርካ ቁሩብ ተቕጥኖ ኢኻ። ሕጂ ኣብ ዓቢ ድስቲ ኢና ንሰርሖ። ሽዑ እዚ ማጂ ዳዶግ ኸኣ ትገብረሉ ማለት እዩ። ሕጂ እታ ሱፕሲ፣ እታ ናይ ስዕረት ሱፕሲ ከምኡ እያ ትዳሎ። ኦኬ፣ ኣይዋ። ሕጂ ሰለስተ ዓይነት ሱፕ እዩ ዘሎ። ቬጀተራን ሱፕ ኣሎ፣ ሚት ሱፕ ኣሎ፣ ፊሽ ሱፕ ኣሎ። ሕጂ እታ ብፊሽ ሱፕሲ ዓሳ ኢኻ ትትወላ። ነታ ሚት ሱፕ ከኣ ስጋ ኢኻ ትትወላ። ኣየነይቲ ተመራጺት ብዙሕ ግዜ ትጥለብ ከም መግቢ? ኣብታ ሱፕ ሓፍተይ። ሕጂ ሓደ ገለ ገለ ሰባት ኣለዉ፣ ፊሽ ሱፕ ዝብሉኻ ከምዞም ኣብ ኣራራት ከለናሲ ልምዲ ዘለዎም። ከምዞም ጸዓዱ ገለስ ካስተመራት ነይሮምና። ፊሽ ሱፕ፣ እታ ናይ ባዕላ ፊሽ ሱፕሲ ትወርድ ነይራ፣ ብኦርደር ትወርድ እያ ዋላ። ከም ጠለብ። ከም ጠለብ ትወርድ። ከም ቅድሚ ጠለብ ዘይኮነሲ፣ ከም ጠለብ ኮይና ከዓ ትወርድ እያ ማለት እዩ። እታ ፊሽ ሱፕ ማለት እዩ። ኣብዚ መትሓዝ ገለ ግና ከምዚ እዚ ሾርባ ገለ ኣሎ፣ መረቕ ኣሎ። ሕጂ ንሱ ከም ምስ ጠለብካ ከም ቅድመ መግቢ ይወሃበካ ብነጻ ባሽሚ ማለት እዩ። ንኣብነት ሲ ቅልዋ ወይ ከዓ ከሞንያ ዝኾነ እንድሕር ጠሊብካ ወይ ላሕማ ብልፍርን ገለ እንድሕር ጠሊብካ ፈለማ ንሳ ትመጸካ። መኽፈቲ ሸውሃት ማለት እዩ። መኽፈቲ ሸውሃት እዩ። ራሄል ባኒ ጌርኪ ጠዋዕ ኣቢልኩም ጸገብኪ ማለት እዩ። ከይመጸት ክልተ እያ። ጽቡቕ እዩ። ድሌት ክህልዎ ኣለዎ። ከምዚ ዝበልናዮ ምስራሕ መግቢ ጥበብ እዩ። ልዕሊ ኩሉ ከዓ ድሌት ክህሉ ኣለዎ ንኽትሰርሖ። ንኽትሰርሖ ጽቡቕ። እሞ ዝወዳእክንኦ መግቢ ወይ ድማ ቦታ ከይሕዘልክን ትደልይኦ መግቢ እንድሕር ኣሎ፣ ጣውላ ተዳልዩ ስለ ዘሎ ክትስልፍኦ ትኽእላ ኢኻ። ሓንትን ናይ መወዳእታን መግቢ እያ ትተርፈን ደላ። ቁሩብ ኣብ ጉዕዞ ፍልይልይ ኢለን ደለዋ ኮይነን ስማዓን ኣለዋ ዶ ሓቀይ ሕጂ ደያኑ? እወ፣ ጽቡቕ ኣለኺ። ኣብ ኣካይዳ ቁሩብ ፍልይልይ ኢለን ኣለዋ ሕጂ። እወ፣ እወ። ማዕረ እየ ክኸዳ ጸኒሐን እሞ። እወ። ግዜኽን ብግቡእ ተጠቐማሉ። ቦላታ ቀሪባ እያ ዘላ። እወ። ናይ ቦላታ እያ እዚኣ። ይስረይ፣ ኣብ መቸም ውሕልነት ካብ ኣዴኻ እንድዩ። ኩሉ እቲ ማማ ትሰርሖ መግቢ ድማ ደስ ኢልኪ ኢኺ ትምገብዮ ኢለ እየ ዝሓስብ። ትፈትውያ ብፍላይ ብዙሕ ግዜ ክትሰርሓልኪ ትብህግያ ናይ ማማ መግቢ እንታይ እያ? ዝፈትዋ ኣነ ደሓን እየ፣ ሓቂ ዘረባ ደሓን እየ ማለት ከምዚ ብፍሉይ ዝፈትዎ መግቢ ካብ ፒዛ ወፃኢ ደሓን እየ። ኣብ ፀብሒ ገለ መፂኻ ግን ዓደስ ደስ ይብለና። ዓደስ ማማ ክትሰርሕ ከላ። ዓደስ ደስ ይብለኒ። ዓደስ ብሂክ እየ ክትበልዕያ ማለት እዩ ናይ ማማ። ፅቡቕ። ኣሚረይ፣ ትፈትውዮ ናይ ማማ ምግቢ እንታይ እያ እስኪ? ደስ ኢልክ ትበልያ። ማማስ ኩሉ ግዜ እዚኣ ተትሰርሓ ትብልያ ምግቢ። ኣነስ ሩዝ እየ ዝፈትዋ፣ ክብሳ ናታ። ክብሳ። ክብሳ። እንታይ እያ ክብሳ? ክብሳ እንታይ እያ? ብስጋ። ሩዝ። ሩዝ ብስጋ። ኦኬ። ምናልባት ዘይፈልጣ ሰብ እውን ክህሉ ይኽእል እዩ። ብሽም። ትፈትውያ ናይ ማማ ምግቢ እንታይ እያ? ፓስታ። ደስ ኢልክ ትበልዕያ? ፓስታ። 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 ፓስታ ክትሰርሕ ከላ እያ ደስ ትብለኪ? ብጣዕሚ ፈትዋ ማለት እየ። ፓስታ ብምንታይ እያ ትሰርሓ ማማ? ብስጎ። ብስጋ፣ ብጥሑን ስጋ። ስጎ ብጥሑን ስጋ። እያ። ኣመቃቒራ እያ ትሰርሓ ማለት እዩ። ብጣዕሚ። ጽቡቕ። ሓንቲ ተሪፋትና ዘላ ምግቢ እንታይ እያ ዘላ? ኣሚረት። ምኽባዛ። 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 ኣነ ሓቂ ዘረባ ትሓይሽ ሕጂ ካብ ኣፍ ክንሰምዓ ኣለኹ። ኣይፈልጣን እየ ነይረ እዛ ምግቢ። ዝበዝሐ እዞም ሱዳናውያን እዮም ዝፈልጥዋ። ኣብ ሱዳናውያን ዝጥቀሙላ። ኣብ ሱዳናውያን ዝጥቀሙላ። ጽቡቕ። ብጣዕሚ እየ ተሃንጥየ ዘለኹ ክሪኣ። እንታይ እያ፣ ከመይ እያ? ተባሊዕ። ሽማ ኸዓ ከምዚ ኣከባብድ ኣቢልክን እንዲኽን ነጊርክና ዘለኽን። ክነሕፅራ ደሞ? ነሕፅራ? ኖ፣ ኖ፣ ጥዕምቲ ኣላ፣ ወላ ብኣ ከማን። ተህንጥየካ እያ፣ ብጣዕሚ እያ ተህንጥየካ። ጽቡቕ። እዚ ኣብ ሓደ ክትገብርዮ ምስቲ ወላ ኣትሪፍክዮ ዲኺ? ኣዎ። ኣትሪፍክዮ? ኣትሪፍክዮ። በቃ። እዚኣ 50። ኣሚረይ፣ እዚኤን በልና። ይስረይ፣ እተን ዶልሺ ኣብ ቦትአን ክተብፅሕየን ኢኺ። ክንከል እዚ። ኣብ ተመሳሳሊ ቀረብ እየን ዘለዋ። ክቡራት ተዓዘብትና፣ ኣብዚ ገዛ ዘሎ ጨና ንበይነይ ዓይነቱ። መቸስ ሃለዋትካ እዩ ዘጥፍእ። ንስኻትኩም ድማ ትፍትንዎ ክትህልዉ ወይ ድማ ነዚ ትሕዝቶታት ርኢኹም ከዓ ባህ ኢልኩም ትከታተሉ ክትህልዉ ተስፋ ንገብር። ከምዚ ኢልኩም ኣብ መላእ ዓለም ዘለኹም ኣመንቲ ምስልምና ከምኡ ድማ ኣመንቲ ክርስትና ድማ ነዚ ጾም እዚ ብሰላም ፈቲሑ ናብ ዒዱ ከምኡ እውን ናብ ኣውደ ኣመቱ ብሰላም ከብጽሓና ኣምላኽ። እቲ ዘሎ እዋን ድማ ብሓባር ተሓቋቒፍና ናፍቖትና እነውጽኣሉ፣ ዝወፈረ ናብ ዓዱ ዝምለሰሉ፣ ምስ ስድርኡ ብኸምዚ ዓይነት ኣገባብ እንዳሰሓቐ እንዳተዛነየን ድማ ፍጡር ናይ ጾመ ረመዳን ዘፍጥረሉ ግዜ ኣብ ቀረባ እዋን ክመጸልና ተስፋ ንገብር። ዝረሓቐ ኩሉ ክምለሰልና ከዓ ተስፋ ንገብር። ኣብ ዘለኹምዎ ኮይንኩም ነዚ ትርእይዎ ዘለኹም ኣስቤዛታት መግቢ ድማ ናፍቖት ዓዲ፣ ናፍቖት ስድራ፣ ከምኡ ድማ ናፍቖት ዝዓበኹምሉ ከባቢ ከዓ ከተውፅኡ ተስፋ ንገብር። ጌና ኣብ ምድላው መግቢ እየን ዘለዋ። ራሄላ። ሓንቲ ኣቤት ስዒደይ። ከምዛ ኣሚራ ኑር ሑሴን ዝበለቶ፣ እዚ ምኹባዛ ኣብ ሱዳን ልሙድ እዩ። ካብኡ ናብኡ ከዓ እዚ ኣብዚ ኣብ ሃገርና ማለት እየ። እወ። ኣብ ሰሜናዊ ቀይሕ ባሕሪ። ሰሜናዊ ቀይሕ ባሕሪ። ዋላ ደቡባዊ ቀይሕ ባሕሪ። ግርም። ከምኡ ድማ ጋሽ ባርካ ልሙድ መግቢ እዩ፣ ኣብ ባህላዊ ማለት እዩ። ግርም። እቲ ምኹባዛ። ስለዚ ሲ ኣካል ናትና እውን እዩ ማለት እዩ። ኣካል ባህላዊ መግቢ። ያ። ግርም። ሕጂ ኣብ በዓል ባጽዕ ምኹባዘት ትበሃል ብትግረ ማለት እዩ። ምኹባዛ፣ ምኹባዘት። ምኹባዛ፣ ምኹባዘት ካ ትበሃል። ምኹባዘት ብትግረ ማለት እዩ። ጽቡቅ። ስለዚ ሲ ክንድቲ ታሽሚ ኣይኮነን ካባና ማለት እዩ፣ ርሑቕ ኣይኮነን። ርሑቕ ኣይኮነን። እዎ። ግርም። ከምዚ ኣሚራ ኣነ እዎ። ብጣሽሙ ብመብጽዓ ባጽዕ ከይደ ክጥዕማ እየ። ክሪኣ እውን እየ። ክትቅንየ ኢኺ። ክጥቀመላ እየ ኣብዚ። ክትጥዕምክያ፣ ክትቅንየ። ተጥዕየ ከዓ ክጥቀመላ እየ በስመራ ኮይነ። እዎ። ጽቡቅ። ተብህገካ እያ ክትሰምዓ ከለኻ። እዎ። ዳሕራይ ናይ ደይ ምፍላጠይ እውን ሕምቀት ናተይ እዩ። ጆኺ። ይርድኣኒ እዩ። ክፈልጣ ኣለኒ ካብ ሕጂ ንድሓር። ኢንሻኣላህ። ባጽዕ ከይደስ ምኹባዘት ክብለኒ ኮፍ ኢለ። እወ፣ ናይ ኣጋ ምሸት እያ ከዓ ትዳሎ። ክንደይ ትብላዕ? ናይ ኣጋ ምሸት፣ ሰዓት ኣብቲ እዋን 6። 7፣ 8 ገለ ካብኡ እኒሄው ዘሎ ግዜ እያ። ካብኡ እያ ክትምገባ ትኽእል። እወ፣ ሽዑ እያ ዘዳለዋ ንሶም። ከምዞም መዘናግዕ ንብሎም መግብታት ድዮም ወላ ሙሉእ መግቢ ንብሎም? እዚ እንድሕር በሊዕካዮ ናቱ ሓይሊ ኣለዎ። ምኽንያቱ ሲ መዓር ኣለዎ፣ ጠስሚ ኣለዎ፣ ባናና ኣለዎ፣ ቅጫ ኣለዎ። ሕጂ ንባዕሉ እኹል ታሽሙ ኣለዎ፣ ሓይሊ ኣለዎ ማለት እዩ። እሞ በዓል ኣነ ደኣ እዚ በሊዕና ንትስእ ዲና? ብጉያ ኣስመራ ተኣስሩ። ብሙሉእ ሓይሊ። መብራ ሓይሊ ካሎሪ ኣለዎ። ኣለዎ መስል እዩ። እዚ ትብሎ ዘለኻ ዓይነት ኣስቤዛታት ዝኣትዎ እንተኾይኑ፣ እዎ። ሙሉእ ሓይሊ እዩ ዝህብ ማለት እዩ። ምኹባዛ። ጽቡቅ። ኣሚረይ፣ ምኽባዛ እንታይ እንታይ እዩ ዝኣትዋ ውሽጣ እስኪ? ጥሕንያ፣ መዓር፣ ጠስሚ፣ በናና። ኩሉ ብኣ ክኣቱ እዩ? ኩሉ እዩ ክኣቱ። ኣብታ ቅጫ እዩ ዝኣቱ? ኣብታ ቅጫ እዩ ዝኣቱ ኩሉ? ኣብታ ቅጫ። እዛ ቅጫ ኣድቂቕና ንፍትፍታ። ክትፍትፈት እያ ማለት እዩ። ክትፍትፈት እያ። ጽቡቕ። ኣድቂቕካ ክትፍትፈት እያ። በብዓይነቱ ኣሰራርሓ ኢና ንርኢ ዘለና ኣብዚ ከባቢና። ንምኽባዛ ክስራሕ ከሎ ወይ ድማ ክበስል ከሎ ነንበይኑ ዓይነት ኣሰራርሓ ንርኢ ኣለና። ጥሕንያ፣ መዓር፣ እውይ፣ ተኸሚሀ በል ኣብኣ ከለኹ። እናተዛረብኩ ተኸሚሀ፣ ልበይ ተኸሚሀ። ማይ ስተይ እንዶ። ኣይ፣ ኣቱኒ፣ ብየን ክኣቱ መሊኡ እንዲ ኩሉ። ቦታ የብሉን። ቦታ የብላን። ሓንቲ ማይ እንድሕር ዘእትወላ ኮይኑ ደኣ ሓንቲ ኩላሶ ምኽባዛ ዘእትወላ እንታይ ኣሎ? ድሕር ክንደኣ ተሪፋታ ዳ። መዓት ሃልኪ ዘለዋ ስራሕ እያ እዛ ምኽባዛ። ስዓደይ፣ እዛ ምኽባዛ ንብላ ዘለና ብፍላይ ምስቲ ካልእ ክንሪኦ ዝፀናሕና ስራሕ ማለት እዩ። ጼምካ ውዒልካ ነዚኣ በሊዕካ ኣይከብደካን? ለይቲ ክትድቅስ ወይ ገለ? ናይ ይኸብደካ እንዲ። ክብደት ኣለዎ ዶ? ብጣዕሚ ክብደት ኣለዎ። ግን ገሊኡ ሰብ ኣሎ ከምዚ ማራ ዝፈትዎ ምሻሎ። ብብዝሒ ይምገቦ? እዋ ብጣዕሚ። ናይ ኣብዚ ብኣጋ መብዛሕትኡ ክሓቅቕ ዶ? ለገና ይሓቅቕ ብኣጋ? እወ ደሓን እዩ ምሻሎ። ክሳብ እወ፣ ትለምዶ ራሄላ። ግን ማራ እዩ ዘብለካ። ራሄላ። ኣቤት ስዒደይ። ዳሕራይ ከኣ እዚ ሰብኣይ እንድሕር ኮይኑ ሲ በረኻ ስለ ዝወፍር ስለ ዝጽዕር ገለሲ ኣይ ማለት ኣይበዝሖን እዩ በሃሊ እየ። ምኽንያቱ ሲ ከይዱ ከደመ ክሰርሕ ገለ ተመን ጎሲሱ ካብቲ ገዝኡ ሲ ብትኽክል ሕቖ እውን ክኾኖ ኣለዎ። እወ። ምስቲ ጸይሙ ዝውዕሎ እወ። ብድሮ እንተበሊዕዎ ክሓድረሉ። እወ። እሞ እቲ ለይትስ ከመይ ኢልካ ትሓደር እዩ ዘሎ እኮ። ኣነ ሕጂ ክገርመኪ ራሄላ፣ ኣብ እዋን ሮመዳን ደሓን እየ ምኽባዛ። ኣይትበልዖን። እወ፣ ኣብ ገዛና ሲ ብዙሕ ዓይነት ዘውትሮ ኢና። ኣብ ታሕቲ ኣብቲ እዋን ኖርማሊ ኢና ታሽሙ ንገብረሉ። እወ። ዝበዝሐ እዚ ኣብዚ ቅድሜና ዘሎ እዚ ሽሻይ ከምዚ ኢና ታሽሙ ንገብር ማለት እዩ። ንፀብሒ ካልእ ማለት እዩ። ኣነ ገሪም እንደሎ ግን ክንድዚ ዓይነት ኣስቤዛ ኣትይዋሲ እወ። ብጣዕሚ እያ ተብህገካ ንኽትሪያ ንኽትሰምዓ እውን። እቲ ካሎሪ ምናልባት ክልተ መዓልቲ ከፅንሓካ ክእል እኮ እዩ ፆምካ። ክልተ መዓልቲ ከፅንሓካ ክእል እዩ። የፅንሓካ እዩ፣ የፅንሓካ። ካብ ካልኣይ ፍጡር ተፍጥር ሽዑ። ምስ ዓርደ ይብሉ ለይቲ። ማይ ጥራሕ ነሰተኻ ማለት እዩ። ኣብቲ እዋን ሽሑር ማይ ይፍቀደካ እንዲ ማይ ጥራሕ። ኣብ እዋን ሽሑር ማይ ይፍቀደካ እዩ ምሽ? ማለት ሲ ዋላ እንድሕር ዘይትምገብ ኮይንካ ምግቢ ካብየካ ክእል እንዲ። ንዓ ሰቲኻ ትድቅስ። ማይ ሰቲኻ፣ እዋ። ትቕፅላ ኢኻ ድቃስካ። ግን ባናና ኣትይዎ ኣሎ። እዋ። ባናና፣ መዓር፣ ጠስሚ፣ ልዕሊ ኩሉ ኸ እዚ ጥሕንያ። እዋ። እዚ ሕጂ ብፍላይ መርዑት ገለ፣ ኣብ እወ፣ ሕፅኖት ኣብ ሕፅኖት ዘለዉ እወ። ኣድላይ ብትኽክል ሱስ ሓቅኻ ኢኻ። ሓቅኻ ኢኻ ሱስ። ኣብ ዕረፍቲ እውን ስለ ዘለዉ እወ። ነብሶም ክመልሱ፣ ነብሶም ክመልሱ፣ እወ። ዕረፍቲ እውን ስለ ዝኾነ እወ፣ እወ። ብዙሕ ድሓር ሃልኪ። ሕፅኖት ሲ ሕፅኖት ክመስል ኣለዎ። ብሓቂ። መስመስ ክብሉ ኣለዎም ክልቲኦም። ይብሉ። እዋ፣ እንታይ መስመስ እዚ ደኣ? ቲፍ ቲፍ በሎ እምበር በዚ። እወ። ቅብኣት እወ። በዚ ቲፍ ቲፍ። ናብ ምዝዛም ገፀን እየን ዝኸዳ ዘለዋ። ዳርጋ ተዳልዩ እቲ መግቢ ኩሉ። ዝተርፈን ዘሎ ከባቢአን ብኸመይ ይከታተልኦ፣ ዘለወን መግቢ ብኸመይ ኣብ ግቡእ የብፅሓ። ኩሉ ናብ ዝነበሮ ክምለስ ኣለዎ። እወ። እወ። ፅፈት ንኩሉ እዩ ዘጠቓልል። እወ። ኣብዝን ኣብቲ ክሽነ ዝግደፍን ማለት እዩ። ልዕሊ ኩሉ ክሽነ ክትሰርሓሉ ዝፀናሕካ ንብረት፣ እወ። ክትሰርሓሉ ዝፀናሕካ ከባቢ፣ እወ። ከምታ ዝፀንሓትካ ምግባር ማዕረ ክንደይ ውሕልነት ይፈጥር። ክሽነ ከምታ ዝነበረትካ ክትፀንሕ ከላ እወ፣ ዳግማይ መፂኻ ክትሰርሓላ ጽባቐ ኣለዎ። ትብህጋ እወ፣ ኣለካ፣ እወ። እወ፣ ትብህጋ ኢኻ። ሓያለ ኣብያተ ምግቢ ከማን እንድሕር ሪኢኽዮም፣ እቲ ክሽነ ገፊሕ እዩ። ብጣዕሚ። እወ። ከም ድላይካ ይስራሓካ እሞ እወ። ድሓር ብዙሕ ምስ ተገላበጥካ ድማ እወ። ናብ ዝነበሮ ንክትመልሶ። ተመሳሳሊ እዩ ዘሎ። ኣካይደአን ተመሳሳሊ እዩ ዘሎ። ናይ ኩለን ኣካይዳ ተመሳሳሊ እዩ ዘሎ። ኣርባዕተ ዓይነት መግቢ ኣብዚ ሓፂር እዋን እዚ ክሰርሓ ከለዋ ዘለዎም ብቕዓት እዩ ዘርእየካ። ኣዝዩ ዝገርመካ ኸዓ። ናይ መወዳእታ ግዜ፣ 5 ደቂቕ ሂብና ኣለና። ናይ መወዳእታ ግዜ 5 ደቂቕ ሂብና ኣለና። ሽነና ከም ዝነበሮ ክንገብር ተመራፂ እዩ። ሒዝክንኦ ዘለኽን ደው ኣብላ። ደያኑና ንድሕሪት ተመሊሶም ንኩነታት ክሽነ ክከታተሉ እዮም። ብድሕሪኡ ድማ ፍርዶም ክህቡ እዮም። ሕራይ ፈለማ ናይ ብሓቂ ነመስግነክን። ኣብ ዝሓፀረ ግዜ ኣርባዕተ ዓይነት መግቢ ከተዳልዋ ምኽኣልክን ጼምክን እንከለኽን ቀሊል ኣይኮነን። ስለዚ ንሰለስቴኽን ብልቢ ከመስግነክን እደሊ ማለት እዩ። ኢልና ኣብቲ ናይ ፅሬት ክንርኢ ማለት እዩ። ኦኬ። ፔተር። ፅቡቅ። ናይስ። ቅሉብ ረቢ ለምሩ ሞዳይ ሓኮፍ ሓሊብ ኣና ኮፎ ነብሩ ወላሂ። ክቡራት ተኸታተልትና፣ ከምዚ ክትዕዘብዎ ዝጸናሕኩም ምድላው መግቢ ህድሞና ነባሪት፣ እዘን ሰለስተ ውቁባት ደቂ ኣንስትዮና ከመይ ዝበለ ኣርባዕተ ዓይነት መግቢ ኣብ ሓጺር እዋን እሞ ምስ ጽፈቱ ምስ ጣዕሙ ደያኑ ጽንሕ ኢሎም ክሕብሩና እዮም። ዘለዎን ብቕዓት መቸስ ኣነ ኣብዚ ኮይነ ተደኒቐ እየ። ንስኻትኩም ከመይ ተደኒቕኩም ክትኮኑ ትኽእሉ ከዓ ይግምት እየ። ቅልጣፈኽን ኣይርዳእክንን ጸኒሑ ይኸውን ንዓኽን። ሓይልኽን ብቕዓትክን ኩሉ ኣዚና ኢና ነመስግነክን። የቐንየልና፣ ክብረት ሃበልና ሎማዓንቲ ዕዱማትና ኮይንክን ስለ ዝወዓልክን። የቐንየልና። እስኪ እንታይ ከቢድና ጸኒሑ? ብመን ክጅምር? ብዩስራስ ዶ ክጅምር? ብዩስራ። ሕጂ ኻባይ። እሞ ብመን ዳ? ከይድ ናብ ኣሚራ። ናብ ኣሚራ። ሳቢ። እንታይ በዲሄክ ጸኒሑ እስኪ? ደሓን እዩ፣ ኩሉ ግዜ። ብድሆ ከመይ ጸኒሑ ውድድር እሞ? መጀመርያ። ጽቡቕ ጸኒሑ። እንታይ ከቢድክ ጸኒሑ? ደሓን እዩ። ሽውያ ኣብታ ናይ ሳምቡሳ ጠቕላላ። ሳምቡሳ ክትጠቕልሊ ከለኺ ከቢዳትኪ? ሽውያ ሰኺላ። ግዜ በሊዓትልኪ? ተዓዚብናያ ነርና ኢና ቁሩብተይ። ወላ ሓንቲ ካልእ? ካልእ ደሓን እዩ። ደስ ኢልኪ ክሰርሕክዮ ዝመ ብጣዕሚ። ጽቡቕ። ንሕና እውን ደስ ዝብል ኣቀራርባ፣ ደስ ዝብል መግቢ፣ ጣዕሚ ዘለዎ ጥዒምናዮ ጸኒሕና ኢና። ጣዕሚ ዘለዎ መግቢ እዩ ተሰሪሑ ዘሎ። ጽቡቕ ዕድል ከኣ ምንየልኪ። ትዕወቲ ትብሉ ዶ ሎማዓንቲ? እወ። ጽቡቕ ዕድል። ናይ ብሓቂ ኩልኽን ዕዉታት ኮይንክን ክትወጻ እየ ተስፋ ዝገብር። ኢንሻኣላ። ግርም። ሰዓደይ እስኪ ዝተጠቀምኩሉ ቴክኒክ እንታይ ነይሩ? ስለምንታይ ምኾዛ ድሕሪት ሰሪሕክያ? ኦኬ፣ እታ ቀዳሚት ተገልሺ ፖኽ ክትብለለ ኢለ። ብድሕሪኣ ከዓኒ እታ ምኽባዛ ከዓኒ ክብላ ኢለ። ምሻሎ እታ ናይ መወዳእታ ክገብር ኢለ እታ ላኦሳ እቲኣ ሒዛትና ዝነበረት። ብኸምኡ እየ ድሕሪት ሰሪዐ እየ። ድሒር ክሰሪዕክያ? እወ። ግዜ ክትወስድ ስለ ትኽእል። ስለ ትኽእል። እወ። ብዙሕ ስራሕ ስለ ዘለዋሲ እወ። ክትሓወስ ንኽእል። ብኸምኡ እየ። ተመሳሳሊ ዓይነት ኣካይዳ ኢኽን ትኸዳ ነይርክን። ኣብ ገለ እዋን ኢኽን ኣዚኽን ተፈላሊኽን፣ እቲ ግዜ እውን ንደያኑ ንኽዳንዩ ዕድል ሂብክንኦም እምበር ተመሳሳሊ ኣካይዳ ትኸዳ ስለ ዝነበርክን ንፍርዲ እውን ኣጸጋሚ እዩ ነይሩ። መቸም ጽቡቕ ዕድል ንምነ። ኣራይ ኣሙረይ፣ ከመይ ጸኒሕና? ማሻኣላ ጽቡቕ። ውድድር ከመይ ጸኒሑ? ጽቡቕ። ማሻኣላ። ኣድኪምና ዶ? ኣይትከመን። ደሓን። ደሓን። እንታይ በዲህክ እስኪ ኣብዚ ውድድር? እንታይ ክብደኒ? ኩሉ ኖርማል እዩ ነይርና። ወላ ሓንቲ? ወላ ሓንቲ። ጸገም ኣይነበሮ? ጸገም ኣይነበረን። ቁሩብክ እዚኣ ኣደንጊያትኒ ወይ እዚኣ ግዜ በሊዓትለይ ገለ ትብልያ? ኣብታ ምኽባዛ እታ ቅጫ ኣድቂቐ መብላ ስለ ዝደለኹ እታ ክፍትፍታ ኣብ ኣደንጊያሃኒ ቁሩብተይ እምበር ኣብ ካልእስ ግዜ በሊዓትኪ። ኣብታ መፈትፋት ቁሩብተይ። ግን እኹል ግዜ እዩ ተጠቂምክሉ ኢኺ። ንዑ ሰሪሕክስ ኣብ ምጽርራይ እውን ኣቲኺ ኢኺ። ስለዚ ጽቡቕ ግዜ ኢኺ ተጠቂምክሉ። ክዕወት እየ ትብሊ ዶ ሎማዓንቲ? ኢንሻኣላ። ኢንሻኣላ፣ እወ። ኩልኽን ዕዉታት ትግበርክን። ኢንሻኣላ። ጽቡቕ። ይስራይ፣ ድኹርኺ ትመስሊ ዶ? ኣይኮረኹን፣ ጽቡቕ ኣለኹ። ከመይ ጸኒሑ ውድድር? ጽቡቕ፣ ብጣዕሚ ጽቡቕ። የላ። እንታይ በዲህኒ ትብሊ ብዛ ውድድር እስኪ? ደሓን እዩ ነይሩ፣ ኩሉ ጽቡቕ እዩ ነይሩ። ቁሩብ ኢደይ ኣንዲዳትኒ እታ ናይ ምኽባዛ ምስ በጻሕኹ። ቅጫ? እወ፣ ዘባዴላ። ንእሽተይ እሳ እምበር ባዴላ። ካልእ የላን እዩ። ጽቡቕ። ዝበድህ ነገር ኣይነበረን ካልእ? ኣይነበረን። ጽቡቕ ነይሩ። ክትዕወቲ ኢኺ። ኢንሻላህ። ዓወት ሒዝኪ ክትከዲ ኢኺ ንገዛ። ኢንሻላህ። ንሕና ከዓ ከምኡ። እንታይ ቴክኒክ ተጠቒምኪ እስኪ ነዘን ብጾትኪ ክትቅድምየን? እንታይ ቴክኒክ ተጠቒምኪ? ወይ ሜላታትኪ ዝነበረ እንታይ ነይሩ? ዋይ፣ ኣብ ምቕዳም ዲኩንኮ ሕጂ ኣነ ኣብቲ ምጥዓም እየ ኣተኪረ ነይረ። ስለምንታይ ቀልጢፍኪ ለዊስክያ እታ ናይ መቕሊ? ክሳብ እታ ሓንቲ ትሰርሓስ እቲኣ ክትበኩዕ ግዜ ስለ ዘድልያ ንእሽተይ እንታይ ዓይነት ኢኺ ኣእቲኽላ? እንታይ ዓይነት ኣስቤዛ ኢኺ ኣእቲኽላ ነይርኪ ነታ መቕሊል? መጀመርታ እዚ ቤኪንግ ፓውደር፣ ቫኒላ፣ ሽኮር ቁሩብ ጨው ገይረ፣ ለቢቶ ቁሩብ ገይረላ። ካብኡ ማይ ገይረ ለዊሰያ ማለት እዩ። ለዊሳ ከዓ ንእሽተይ ግዜ ሂበያ ክሳብ ትበኩዕ። ሓይ ሽዑኡ ቁሩብ ፈኾኽ ኢላ። ፈኾኽ ኢላ ንእሽተይ ዕድል ምስ ረኸበት ማለት እዩ። ካብኡ ከዓ ናብ ምስራሕ ኣቲና ማለት እዩ። ጽቡቕ። ለቢቶ ቁሩብ ናይ ምጸት ጣዕሚ ኣይሂቦን መቕሊ? ክበዝሖ የብሉን እምበር ጸገም የብሉን። ብውሑድ ዓቐን ተገይሩ። ቁሩብ ዓቐን ክትገብረሉ ኣለካ። ዓቐን። ዋላ ሓንቲ ጸገም። ጽቡቕ። ስለምንታይ ምኽባዛ ድሕሪት ሰሪሕክያ ኣሚራ? እሳ ተሸግረካ ዝበዝሐ ሲ መዓት ነገራት ስለ ዘለዋ። እዋ፣ ብድሕሪት ዝኣቱ ኣስቤዛ ኣለዋ። እዋ። ሕጂ ነቲ ከተምክኽ፣ ነቲ ክተብል፣ ነቲ ክትፍትፍት ግዜ ክወስደልካ እዩ። እቲአን ግን ምጥባስ ጥራይ ጥቕልል ኣቢልካ፣ እቲኣ ድርፅ ኣቢልካ ኖርማል። ማራስ ከቢድ ኣይኮነን ኣብኡ ማለት እዩ። ኖርማል ትብላ ኣለኽን እምበር ኣነ ኣብቲኣ ኮይነ መቸስ ኖርማል ኣይጸንሐትን ኩላ። ከመይ ኢለን እየን ጸኒሐን ስዒደይ ኣነ ገሪምኒ እዩ ጸኒሑ። ብትኽክል ፍርቂ መዓልቲ ወይ ሙሉእ መዓልቲ ምወሰድኩ ነዚ ከዳሉ። ያ፣ ጽቡቕ ኣለኺ። ምሽ? እወ፣ ናይ ብሓቂ ቅልጣፈ ነይርወን። ምኽንያቱ ኣብ ሰዓትን 10 ደቂቕን እየን ወዲኦንኦ። ኩሉ። ኣርባዕተ ምግቢ። ኣርባዕተ ምግቢ። እሞ ምጥባስ ዘለዎ፣ እሞ ሓፍ ክብለልካ፣ እሞ ዓቐናት ነንበይኑ፣ ብዙሕ ነገር ሃልኪ ዝነበሮ ስራሕ እዩ። ብጣዕሚ ኢና ተደኒቕናልክን፣ ምስ ኩሉ ጽፈትክን ጽሬትክን ጣዕሚ መግብኽን ድማ። ሕጂ ኣብ ናይ ደያኑ ስራሕ ኣትየ ምእንቲ ከይዛረብ ዘረባ ተብዚሐ ከየሙሉቕ። ገለስ ከሙሉቕ እየ። ጽቡቕ። እሞ ናብ ዳንነት ገጽና ኢና ክንከይድ። ደያኑና ሒዞሞ ዝነበሩ ነጥቢ ዓንተወይ ነጊሮምና እዮም። እንታይ እንታይ ዓይነት ነጥብታት፣ ነዚ ተዳልዩ ዘሎ መግቢ እንታይ ዓይነት ብድሆታት ገጢምዎም ድማ ናብኦም ክንገድፎ ክንሰምዖም እሞ ብድሕሪኡ ዕውቲ ናይዚ ውድድር ስልማት ክንህብ ኢና ማለት እዩ። ሉብ ረቢ ለምሩ ሞዳይ ሓኮ ኣፍ ሓሊብ ኣና ኮፎ ነብሩ ወላሂ። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ድሮ ደያኑና ኣብ ፍርዲ እዮም በጺሖም ዘለዉ። ፔቲ ሓወይ፣ ዓንቶይ ክርእየካ ከለኹ ግን ካብዘን መቕሊል ኣይጠዓምናን፣ ሓቀይ? ኣይጠዓምናን። እዚ እንዲ በዚሕና፣ ናብዚ ከይድና፣ ናብዚ ከይድና። ኣይጠዓምናን። ኣይጠዓምናን። ኣነ ኣይጠዓምኩን፣ ሓቂ ዘረባ። ኦኬ። ግጥዓም በል፣ ምእንቲ ክንፈርደ። ረጊእካ ኢኻ ትበልዖ፣ ናይ ብሓቂ ናይ ርግኣት ናይ ብሓቂ። ተሰማዖ። ናይ ርግኣት መግቢ እዩ። ተሰማዖ። ማራ፣ ማራ ጥዑም። ማሻኣላህ እዩ። ክንድዚ ዓቕሚ ፈሲስዎ ዳ ናይ ብሓቂ። ኣነ ሳምቡሳ እየ ጥዒመ። ሳምቡሳ። ቀዲምካና ኸዓ። ማራ ህርፋን ነይረኒ። ዋይ፣ ርኢናካ፣ ርኢናካ፣ ርኢናካ። ቴቴ። ካብ ደያኑና ፍርዲ ሂቦም፣ እቲ ዘሎ ውጽኢት ክነግሩና እዮም። ናብ ደያኑ ከብለኩም። ቅድሚ እቲ ፍርዲ ወይ ከዓ እቲ ነጥቢ ምግላጽና፣ ቀዳማይ ነገር ክትወዳደር ከለኻ ናይ ግድን ኢኻ ፍልልይ ክህልዎ፣ ዋላ ብንኣሽቱ። ደቂ ኢኻ ሰብ ትገብር። እወ። ሰለስቴኽን ተመሪጽክን ኣብዚ ኢኽን መጺኽን፣ ሃንደበት ኣይኮነን። ኮነ ኢሎም እዮም መሪጾም፣ ኣበይ ኣለዋ ዝወሓለላ ኢሎም እዮም። ተንወሓላሉ። እወ፣ ስለዚ ከመስግነክን እደሊ። ቀጺልና ኣብቲ ዲቴይል ናይዚ ክንዛረብ ምናልባት ኣብ ናይ ዩስራ ጀማል ጽቡቕ ኣሎ እቲ ኣሰራርሓ። ንኣብነት ኣብቲ ናይ ሾርባ ጽቡቕ በሲሉ ኣሎ፣ ላዛ እውን ኣለዎ። እንተኾነ ኣብዚኣ ናይ ሳምቡሳ ግና ቁሩብ እቲ ግዳማዊ ክፋል ኣይተጠብሰን ጽቡቕ ገይሩ፣ ጽዕድው ኢሉ ኣሎ። እቲ ኣብ ውሽጢ ዘሎ ሓሽዋ ድማ ቁሩብ ሕርር ኢሉ ኣሎ ማለት እዩ። ኣብቲ ናይ ምኹባዛ ጽቡቕ ምትሕውዋስ ኣለዎ። ቁሩብ ፍርይ ኢሉ ኣብቲ ምፍትፋት ናይ ቂጫ ማለት እዩ። ኣብቲ ትሕዝቶ በዓል ጠስሚ፣ መዓር፣ እዚ ጥሕንያ ጽቡቕ ምውሃድ ኣለዎ ማለት እዩ። ኣብቲ ናይ መቕልያ ኸዓ ቁሩብ ሽኮር፣ ቤኪንግ ፓውደር ስለ ዝበዝሖ ቁሩብ ንፍሕ ኢሉ ኣሎ ማለት እዩ። ኣብቲ ንሪኦ ከም ዘለና ማለት እዩ። ኣብዚኣ ናይ ኣሚራ ኑር ሑሴን ክንመጽእ እንተኾይና፣ ሳምቡሳ መቐረት ኣለዎ። ወላ ኣብቲ ኣጠባብሳ ሕብሪ እውን ሕብሩ ኣይጽላእካን እዩ። ዴኮሬሽን ኣብዚ ናይ ሾርባ ድማ ስሕብ ኣብለካ እዩ፣ ምኽንያቱ ቀጠልያ ነገር ኣለዎ ኣብዚ ከም ንሪኦ ዘለና። ናይ ኣሕምልቲ። እወ። ላዛ እውን ኣይሓመቐን፣ ጽቡቕ ኣሎ። ኣብቲ ናይ መቕልያ ከዓኒ ጽቡቕ ኣሎ እቲ ላዛ ናቱ ማለት እዩ፣ ደሓን እዩ። ሽወያ ኣብቲ ሽኮር እያ ቁሩብ ዛይዳ ደኣ እምበር፣ እወ፣ ኣብቲ ናይ ስሙ ጽቡቕ ኣሎ። ኣብቲኣ ናይ ምኽባዛ ሽወያ ጥሕንያ እዩ ብላዕሊ ተራእዩ ደኣ እምበር ጽቡቕ ምውሃድ ኣለዎ። ደቂቕ ፈታፍታ ኣለዎ፣ ጽቡቕ ምውሃድ ኣለዎ ማለት እዩ። ኣብዚኣ ናይ ሱዓድ መሓመድ ክንመጽእ እንድሕር ኮይና፣ ኣብዚኣ ሽወያ ሓዊ ብዙሕ ኣይሃበታን ወይ ድማ ጸባ ወይ ከኣ ማይ ቁሩብ ውሕድ ኢልዋ ትመስል ኣላ ኣብቲ ናይ ሾርባ ማለት እዩ። ኣብቲ ናይ ሳምቡሳ ቁሩብ ድርቕ ኢላ፣ ላዛ እውን ጥዑምቲ እያ ዘላ። ኣብቲኣ ናይ ምኽባዛ እንድሕር መጺና፣ ኣፈታፍታ ጽቡቕ ኣሎ። ጥሕንያ ቁሩብ ተራእዩ ደኣ እምበር ጽፍፍቲ ኣላ ኣብቲ ታሽ ማለት እዩ። ኣብዚ ናይ መቕልያ ኸኣ እዚኣ ዝጸበቐት ኣላ ኣብቲ መቕልያ ማለት እዩ። ዋላ ኣብቲ ሽኮር፣ ዋላ ኣብቲ ቤኪንግ ፓውደር፣ ዋላ ኣብቲ ክስታይስ ኣብቲ መልክዑ እሳ ዝበለጸት፣ ዋላ ኣብቲ ኣጠባብሳ። እወ፣ እወ። እቲ ሕብሩ ከማን ጽቡቕ ኣሎ። ሕብሩ እውን ካልኣይ ዝጸበቐት ናይ መቕሊ ካልኣይ። እወ። ናይ ሱዓድ መሓመድ። ሱዓድ መሓመድ። እወ። እዚ መስል እቲ ዝነበረ ሓፈሻዊ ማለት እዩ። ሕጂ ኣብቲ ዝሃብናዮ ነጥቢ ድማ ካብ 50 ኢና፣ ከምቲ ዝበልናኩም ካብ 50 ኢና ቆጺርናዮ ዘለና። ኣብ ጽፈት 10፣ ግዜ 10፣ ጣዕሚ ድማ 20፣ ሕብሪ ወይ ከዓ ዴኮሬሽን ከዓኒ 10 ሂብናዮ ኣለና ማለት እዩ። ሕጂ እቲ መራ ኣብዚ ብዙሕ ተኻቲዕና፣ ብዙሕ ደሚርና፣ ካልኩሌሽን ጌርና ኢና ማለት እዩ። ኣብዚ ዘሎ ብስእሊ ክግለጽ ይኽእል እዩ። ብሳልሰይቲ ዝዋሕለለት ክንጅምር፣ ካብዘን ሰለስቲአን ማለት እዩ፣ ካብ ዩስራ፣ ካብ ሱዓድ፣ ካብ ኣሚራ። ሳልሰይቲ ኮይና ዘላ ብ33 ነጥቢ ካብ 50 ዩስራ ጀማል። ካልኣይቲ ዝወፀት ድማ፣ ካልኣይቲ እንተኢልና፣ ቀዳመይቲ ነጊርና ኣለና ማለት እዩ። ስለዚ ቀዳመይቲ ምንጋር ሕሸና። ጽቡቕ፣ ተመራጺ። ኣነ እውን ከምኣ ክብል ጸኒሐ። ሕራይ፣ መርሓባ። ርእይቶ ይቕበልዎ ዶ ይደለት? ይቕቡል፣ ይቕቡል እዩ። ቀዳመይቲ ዝዋሕለለት ካብዘን ኣሓትና ኣሚራ ኑር ሕሴን ብ39 ነጥቢ ቀዳመይቲ ወፂኣ ኣላ ማለት እዩ። እንቋዕ ሓጎሰኪ ኣሙሪ። ሓጎስ ኩላህና። መብሩክ። ተጸቢኺዮ ጸኒሕኪ ዶ? ካብ ክልተናስ ተጸብየ። ሳልሰይቲ ምስ ሰማዕኩ፣ ሳልሰይቲ። ካብ ክልቴና፣ ኣነ ከዓ ኣባማእተኹኽን ነይረ መንጎ። ማእተኽና። ሕጂ ጽቡቕ ነገሩ ቀዳመይቲ፣ ካልኣይቲ፣ ሳልሰይቲ ኢኽን፣ ሰለስቲኽንሲ፣ ያኒ፣ ዕዉታት ኢኽን ማለት እዩ። ካልኣይቲ ዝወፀት ከዓኒ ሱዓድ መሓመድ እያ ማለት እዩ። ክንደይ ነጥቢ እያ? ብ37 ማለት እዩ። ብኣዝዩ ጸቢብ ነጥቢ ኢኽን ተቐዳዲምክን፣ ናይ ክልተ ነጥቢ ፍልልይ እዩ። እወ። 39 ቀዳመይቲ፣ ካልኣይቲ 37፣ ሳልሰይቲ ድማ 33 ማለት እዩ። ኩላትክን ኣብ ጽቡቕ ደረጃ ኢኽን ዘለኽን። ብጣዕሚ። ናይ ብሓቂ ከነመስግነክን ንደሊ። ጽቡቕ። እሞ የቐንየልና፣ እንቋዕ ሓጎሰክን ልዕሊ ዝኾነ ነገር። ኣዝዩ ውቁብ ዝኾነ ኣሰራርሓ መግቢ ኢኽን ኣርኢኽናና፣ ከምኡ እውን ጣዕሚ ዘለዎ መግቢ እውን ጥዒምና ተመጊብናዮ ኢና። ኣዚና ኢና ነመስግነክን። ጽቡቕ ዕድል እየ ድምነየልክን ኣብ ዝመጽእ ዘሎ ስራሓትክን። ቅድሚኡ ግን ሓንቲ ሕቶ ኣላትኒ። ዝበዝሕ ግዜ ኣብ ሕብረተሰብና ሰብኣይ ክሽነ ክኣቱ የብሉን፣ ክሽነ ዝኣቱ ሰብኣይ ዳርጋ ሰበይቲ ዝበሃል ኣዘራርባ ኣሎ እሞ፣ ነዚ ከመይ ትርእዮ? ሰብኣይ፣ በዓል ቤት፣ ሓዊ ኣብ ክሽነ ኣትዩ ንጓል ኣንስተይቲ ክሕግዝ ኣለዎ ዶ ትብላ? ክሕግዝ ኣለዎ። ጸገም ዝበሃል የብሉን። በቲ ናይ ቀደም ኣበሃህላ ሕጂ ከምዚ ሰብኡትሲ ክሽነ ክኣትዉ የብሎምን ገለ በሃል እምበረ፣ ጸገም ዝበሃልሲ የብሉን። ወላ ሓንቲ። ወላ ሓንቲ ዘሸግር የብሉን ማለት እዩ። ስለዚ ሲ ትድግፎ ኢኽን? ኣነ ድግፎ እየ። ደቂ ተባዕትዮ ክሽነ ኣትዮም ክሕግዙ። ፀገም የብሉን ማለት እዩ። ኩሉ ሰዓብ ነገር ኣይኮነን፣ ቀሊል እዩ መቸም። ንስኻ ጥራይ ብሓንጎልካ ክትቅበሎ ኣለካ እምበር ፀገም ዝበሃል የብሉን። ካባና ላዕሊ ከማን ንሶም ክሽኑ ይኽእሉ እዮም። እወ፣ ይድለይዎ ጥራይ እምበር ድሌት እዩ ዘድሊ። ምናልባት ክሽነ ክንኣቱ ኣይንደልን ኢና፣ ጓል ተኣኽሎ እያ፣ ንዑ እንድያ ተባሂላ ዝብሉ ሰባት ኣለውና እሞ ንዕኦም ሓበሬታ ክንህብ ስለ ዘለና ኢና። ምናልባት ካልእ ትውስኽኦ እንተለክን ኣብዛ ሕቶ እዚኣ። ሄዩ ስራ። ፅቡቅ ኣላ ናታ ሓሳብ ትሰማማዕ ኣነ። ትኣትው ኢኺ ኣብዛ ናታ ሓሳብ፣ ኣብ ናይ ኩልና ማለት እዩ። ፅቡቅ እሞ የቐንየልና፣ ክብረት ሃበልና፣ ኣዚና ኢና ነመስግነክን። ሎማዓንቲ ነዚ ስቱድዮና ኣድምቕ ኣቢልክናልና ውዒልክን፣ ልዕሊ ኩሉ ድማ መኣዛ ዘለዎ ኣዝዩ ብባህታ ሽታ ባህታ ዝፈጥረልካ መግቢ ናይ ፍጡር ናይ ግዜ ጸም ረመዳን መግቢ ኢኽን ኣዳሊኽናልና እሞ ኣብ ካልእ ግዜ ድማ ብኻልእ መግቢ ክንራኸብ ተስፋ ንገብር። ኣዚና ኢና ነመስግነክን። እሞ ደያኑና ሒዝኩሞ ዘለኹም ስልማት ክትብሉና ኢኹም። ብድሕሪኡ ድማ ከም መዕጸዊ ዝብልኦ ቃል ወይ ምስጋና እንድሕር ኣለወን ዕድል ሂብና መደብና ክንዓጺ ኢና። ሕራይ እምበኣር ኣብዚ ዝነበረ ውድድር ናይ ምኽሻን ናይ ፈጠረት ናይ ጾም ረመዳን ማለት እዩ፣ ሳልሰይቲ ኮይና ዝተዓወተት ዩስራ ጀማል። ሽልማት። ስቕ ኢለን ደኺመን ገዛ ክኸዳ ስለ ዘይብለን መምለሲ እግሪ። ሳሕ፣ ኦ፣ ሕራይ። መርሓባ፣ ሕራይ፣ የማይ። ክሓጎሰና። ካልኣይቲ ኮይና ዝተዓወተት ሱዓድ መሓመድ። ቀዳመይቲ ኮይና ዝተዓወተት ኣሚራ ኑር ሕሴን። ኣሞረይ። መብሩክ። ጽቡቕ። እሞ ኣዚና ኢና ነመስግን ደጋጊምና ከምዚ ክብለክን ዝጸናሕኩ። ኣብ መወዳእታ ክትብኦ ትደልያ ቃል እንድሕር ኣሎ ወይ ድማ ክተመስግንኦ ትደልያ ኣካል እንድሕር ኣሎ ዕድል ክበክን በዚ ኣጋጣሚ እዚ። ብቐዳመይቲ ጀመሪ። ብኣሚራ። ብመጀመርታ ንዓኹም ኣኽቢርኩም ስለ ናብዚ ዝዓደምኩምኒ ከመስግነኩም እኽእል። የቐንየልና። ብድሕሪኡ ስድራይ። ጽቡቕ። ድሕሪ እዚ ድማ ንፈተውተይን ሙሉእ ኣስመራ። ጽቡቕ። ሰዓት። ኣጆኽን፣ ኣጆኽን። ሓቀን እየ። ኣድኪምወን ጸኒሑ ምስ ምስራሕ መግቢ፣ ምስ ድኻም፣ ምስ ጾም፣ ምስ ኩሉ ነገር። ሱዓደይ። Thank you፣ ጥዕይቲ። የቐንየልና። የቐንየልና። መጀመርታ ኣኽቢርኩም ናብዚ ስቱድዮኹም ስለ ዝዓደምኩምና ህድሞና ነባሪት፣ ብሽም ህድሞና ነባሪት ቴንክ ዩ፣ የቐንየልና። ክብረት ሃበልና። ገንዘብክን። ርሑስ ጾም፣ ርሑስ ረመዳን ከኣ ይግበረልና። ኣሜን። ኩሉ ህዝቢ ኤርትራ። ኣሜን። ይምነ። ኣሜን። እንሻላ። ርሑስ ጾም ግበረልና ብክልቲኡ። እንሻላ። ሕራይ። እንቋዕ ሓጎሰክን ከኣ ልዕሊ ዝኾነ ነገር የቐንየልና። ዲያኑና እውን ሎማዓንቲ ክቡር ግዜኹም ወፊኹም፣ እዚ ክቡር ሞያኹም ድማ ኣብዚ ስለ ዝተኻፈልኩም ምሳና የቐንየልና፣ ክብረት ሃበልና ክንብል ንደሊ። ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝጸናሕኩም እዩ። እዚ መግብታት እዚ ተዳልዩ ተዛዚሙ ኣሎ። ዕውቲ ናይዚ ውድድር ድማ ከምዚ ዝተዓዘብኩሞ እዩ ጸኒሑ። ቅድሚ ምዝዛመይ ንስዒደይ ርሑስ ጾም ረመዳን ክኾነልካ እንዳተመነኹ፣ ክትብሎ ትደሊ ወይ ድማ ብምኽንያት ጾም ዮሃና ክትብሎ ትደሊ እንተለካ ዕድል ክህበካ። ኣነ እውን ንዓኺ ርሑስ ጾም 40 ክብለኪ ደሊ። የቐንየለይ ስዒደይ፣ የቐንየልና ሓቢሩ። ብሓፈሽኡ ንኹሉ ምእመና ርሑስ ጾም ረመዳን፣ ረመዳን ከሪም። እንሻላ ዓመት ንዓመታ ብሰላም ብፍቕሪ የጽንሓና ክብል እደሊ። እዚ ኣዛናይ ዝነበረ መደብ ድማ ተስፋ እገብር ኣዘናጊዕኩምን ገለ ትምህርቲ ናይ ኣሰራርሓ መግቢ ናይ ምኽሻን ኣርኢኩምን ክኸውን ተስፋ እገብር። ህድሞና ነባሪት ከኣኒ ስለቲ ዝሃብኩምና ዕድል ከመስግነኩም እደሊ። የቐንየለይ። ከሓይሳም መተቕበለትና ዲብ ረይም ወቅሩብ ለህሌኩም ዮመተ ሙናሰበት ሸህር ረመዳን አልሙባረክ ዲብ እላ ቃነት ህድሞና ነባሪት ፍንቱይ በርናምጅ ዐላ። ለበርናምጅ ህዬ አሸቃቅያ ናይ ነብራቱ በህለቱ። ክመ ለትአምር ዲብ ፈጠረት ሾርበት ህሌት፣ ሰምቡሳ ህላ፣ መቅልያ ህላ፣ ከምሰልሁመ ምክባዘት ህሌት። እብሊ አሸቃቅያ ጅግረ ዐለ ዮመቴ፣ እለን ሐውነ ህዬ ዲብ ቀደሜና ለህለያ ለሔሰያ ተባኼን አስመራ እንደ ሜመው እንደ ሐረው ህድሞና ነባሪት እንሰር ምጽአሞም ህለው። ከሕነ ህዬ ምስል እሊ መለሀዬ ተባኽ ጴጥሮስ ኪዳኔ ቱ፣ ናይ ሰቡዕ ሰማን ሰነት መቅደረት ብኡ፣ ዲብ ብዙሕ አማክን ናይ አስመረ ሻጊ ቱ። ከዮመቴ ማሻአላህ ግሩም ወዐልና እብላ ሙናሰበት ናይ ረመዳን። ከእግል ኩልኩም ህግያ እንደ ኢረይም ዲብኩም ረመዳን ከሪም እብለኩም። እግላ መታብዐትኩም ህዬ እግል ሐምደኩም ፈቴ። ሽኩረን። ግርም። እዋይ፣ ቋንቋ ትግረስ ከብህገካ ከኣሊሉ ክዛረብ፣ ብሓቂ እዝንኻ እዩ ገለ ደስታ ትፈጥረልካ ትኽእል። ሽኩረን። በቃ ኣጠዓዕም ኣቢሉ ዝዛረቦ ሰብ ክትሰምዕ ከለኻ፣ ስዒደይ፣ ሽኩረን፣ ሽኩረን፣ ኣነ ክትምህረኒ ቃል ክትኣትወለይ ኢኻ ሓደ መዓልቲ። ጠዋሊ፣ ጠዋሊ። ጽቡቕ። ፌቲ ሓወይ፣ በዚ ኣጋጣሚ እዚ ንዓኻ እውን ዕድል ክበካ፣ ትቦ መልእኽቲ እንድሕር ኣለካ። እዋ። ንእሽቶ ትነጥርን ጽብቕትን እያ። ሓይሉ ኣብ ግብሪ። ኣብ ድስቲ፣ ኣብ ውቁብ መግብታት እዩ። ኣዎ፣ ኣብ ከምኡ። ደሓን። ግን ባይ ዘ ወይ፣ ኩሉ እቲ ዘዳለኹሞ ምድላዋት፣ እቲ ሓሳባት ገለ መለ ብጣዕሚ ፈትየዮ። ጽቡቕ። ዓቢ ትምህርቲ እዩ። ኢኹም። የቐንየልና። ንዓና ኣኽቢርኩም ብምጽዋዕኩም ከኣ ብጣዕሚ ኢና ነመስግነኩም። የቐንየልና። ንህድሞና ነባሪት ከኣ ብጣዕሚ ኢና ነመስግና። ቴንክ ዩ። የቐንየልና ፌቲ ሓወይ። ንዓኻ እውን ጽቡቕ ዕድል ኢና ንምነየልካ ኣብ ስራሕና። ካብ ሕጂ ንድሓር ሓውና ኮንካ ኣለኻ እሞ ኣብ ድመጽእ ስርሓትና እንሻላህ ክንራኸብ ተስፋ ንገብር። ኣብሽር፣ ሽግር ጽቡቕ። የብሉን። ሕራይ፣ ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝጸናሕኩም ንውሕድ በለ ሰዓታት ነዚ መግብታት ንኽስራሕ ሒዝናኩም ኢና እሞ ኣብ ዝቕጽል ዘሎ ግዜ ብኻልእ ምድላው መግቢ ክንራኸብ ኢና። ምሳና ዝወዓሉ ቀረጽቲ ካሜራ፣ ቀራጺ ካሜራ ዘማዳ፣ ቀራጺ ካሜራ ቤንጆ፣ ከምኡውን ቀራጺ ካሜራ ዩኤል ኤላ ኢና ብሓንሳእ ውዒልና። ምስ ኩሎም ኣወሃሃድቲ መደብ፣ ምስ ኤዲተራትና፣ ምስ ኩሎም ኣባላት ህድሞና ነባሪት የቐንየልና፣ ክብረት ሃበልና እንዳበልና፣ ኣብ ዝመጽእ ዘሎ መደብ ብኻልእ ትሕዝቶ፣ ብፍልይ ዝበለ ትሕዝቶ ክንራኸብ ኢና። ክሳብ ሽዑ ሰላም ቀንዩ። ደሓን ኩኑ። ዓስከር ቀጠቃዋጊ እትዋድዋል ኣለኸላ ፍቱይ ገብእ ወፋቲ፣ እትዋድዋል ኣለኸላ ፍቱይ ገብእ ወፋቲ፣ ታመት ይኮን ዲና ውሩብታ ወማሲ ወላሂ ኣነስ ከበደኒ። ምን መሳትት ወነወ ኦረል ሕክም ጀብሩ፣ ምን መሳትት ወነወ ኦረል ሕክም ጀብሩ፣ ኣፈት በንበን ልትሃገ ወአቅሉብ ረቢ ለምሩ፣ ኣፈት በንበን ልትሃገ ወአቅሉብ ረቢ ለምሩ፣ ሞዳይ ሓኮ ኣፍ ሓሊብ ኣነ ኮፎ ነብሩ፣ ወላሂ ኣነ ዝከበደኒ።